ውሳኔ ኣብ ታሪኽ ወስነ ኣየትስፈር ዓለም ኣዛሪብነ ተቕያሕ ውርቕ። በረኸት፣ በረኸት ተወልደ፣ ተወልደ ፍረዝጊ ዘርኣይ፣ ሜሪ ይስሐቅ፣ መርሃዊ ተስፋ፣ ዘሚንኬል ገብረ ክርስቶስ፣ ወዲ ተኽለ፣ ተኽለ፣ ሰላም ንኹሉ፣ ካሕሳይ ኢስሓቅ፣ ኤሪትሪያን ሃገራዊት፣ ኤርትራዊት ሃገራዊት፣ ራሄል፣ ራሄል። ነቢያት ኪዳነ፣ ፍረወይኒ ኤሪትሪያ፣ መደበር ትማዕብል፣ ነቢያት ኪዳነ፣ ኣማን፣ ቢኣማን፣ ወዲ ደብሽ ኣሮ፣ ወዲ ኤማ መርሓባ፣ ሶሪ፣ ወዲ ኤማ፣ ፌበን፣ ፌበን፣ ታሪክ ዮሃንስ፣ ስምረት ምስግና፣ ጆን ተወልደ መድህን፣ ካሕሳይ ኢስሓቅ፣ ኣስመሮም ወረደ፣ ገነት ተኽሊት፣ ግርማይ ግደ፣ መብራት ኣስፋሃ፣ መደበር ትማዕብል ኣገይን፣ ኣዜብ ሞጎስ፣ ዮሴፍ ኣብርሃም፣ ኤንዲ ሱስ ኤሪትሪያን፣ ሱስ ኤሪትሪያን፣ ስዊዝ ማለት ስዊዝ። ዘርኡ ተኽልዝጊ፣ ሃይለ ተስፋ ህይወት፣ ተስፋ ብርሃን የማነ፣ እስቲፋኖስ ካሕሳይ፣ ግርማዊ ግደ፣ ሃብተ ተስፋዝጊ። ሰላም፣ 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 ብምሉእኹም፣ ብምሉእኹም ሰላም ካብ ኤ ስጋዕ ዜድ ዘለኹም። ኣስመረት ኤሪትሪያ፣ ተመስገን ኣምላኸይ፣ ሃብተ ተስፋዝጊ፣ ሙሴ ኣፈወርቂ፣ ማእኸለ ዘርኦም፣ ወዲ ማእኸለ። ሽፍታ። ተኽሉ ሃብቶም፣ ተስፋይ ይርጋ፣ የርዱ፣ የርዱ ስሉስ፣ ኢዮብ ወልደ ሚካኤል፣ ወልደ ሚካኤል፣ ሰላም ስዩም፣ ስሌማ ስዩም። ኣስመላሽ ገብረ ህይወት፣ ኣንበስ፣ ማዘር ኣንበስ። ባቐለ፣ ሞባ፣ ሞባ እንፈታውዩ። ኣበይ ተሪፋ፣ ኣበይ ተሪፋ፣ ኣበይ ተሪፋ ጓልተይ፣ ኣበይ ተሪፋ፣ ኣበይ ተሪፋ ጃኒ፣ ኣበይ ተሪፋ፣ ኣበይ ተሪፋ፣ ኣበይ ተሪፋ፣ ኣውሊዐይ ባንዴራና ተተኺላ ብዓለማ ኣንበልቢላ፣ ኣንበልቢላ፣ ኣንበልቢላ። ሓደ ርባ ሓደ ዒላና፣ ሓደ ደንበ ሓደ መጋርያና፣ ሓደ ዓዲ ሓደ ባይቶና፣ ኣውሊዐና ባንዴራና፣ ስቲፍ፣ ስቲፍ፣ ሳባ ኖቡተ፣ ሚሉ ኦሊ፣ ክብሮም ተስፋልደት፣ ኤሪ ስዊስ፣ ተመስገን ኣምላኽ፣ ሰኒ፣ ሰኒ ኤሪትሪያ፣ ቢንያም ዳኒ፣ ታቦ 10፣ ታባ 10፣ ሶሪ፣ ታባ 10፣ ወዲ ወዲ ደብሽ ተኽሉ ተስፋልደት፣ ቪዘን ኣብርሃ። ተስፉ ተኽለጽዮን፣ ብርሃነ ሃይለ ሚካኤል፣ ዳኒ ሻም የማነ፣ ተስፋ ጋብር ገንዘቡ፣ ህይወት ክፍላይ፣ ሰላም ሰላም ኩልኹም እቶም ትኣትዉ ዘለኹም። ሕጂ ወጋሕታ ግብፃዊ፣ ሙና ሙኒ ላቭ፣ ዞሩ ተኽልዝጌ፣ ኤልሳ ዘርኣይ፣ ብሓፈሻ ኩላኹም ኩልኹም እቶም ሕጂ ትኣትዉ ዘለኹም፣ ኣረይ ወለላ፣ ደግዳግ እዮብ፣ ኣብርሃም ዮሴፍ፣ ክብሮም ተስፋልደት፣ ብርሃነ ባህታ፣ ኣጅቦ፣ ፍሌማ ፊልሞን። ተስፋ ብርሃን የማነ፣ ተርፋይ በረኸተኣብ፣ ሚሎ ኤንድ ኣጅቦ፣ ኣማኑኤል ገብረሂወት፣ ተስፋ ገንዘቡ፣ ሰሚር ኣስመላሽ፣ ሃሬና ህያብ፣ ጽገወይኒ ጽገወይኒ፣ ጎይትኦም ገብረሂወት፣ ሊቺ ሰመረ፣ ግደ ወልደርፋይ፣ ናሆም ተመስገን፣ ሰናይት ባሊሆ፣ ደልታ በረኸት፣ ኣወል ኸይር ሳልሕ፣ ንኺድ ንኺድ፣ ሸዊት እያሱ፣ ብርኽቲ ፍስሃየ መሓሪ፣ ኣበባ ገብረስላሴ፣ ሕራይ ሰላም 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 ሰላም። መደብና መደብ ደቂ ሓደ ልቢ። ከመይ ኣምሲኹም? ንገሊኹም ከመይ ውዒልኩም? ከመይ ቀኒኹም? ከኣ ንገሊኹም ከይተራኸብና ዝቐነና። ከምቲ ወትሩ ንብሎ ሰላም ከም ትብሉኒ ኣነ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ እዩ። እንኮ ኣብዛ ዓለምና ሰላም ዝዘርእ እሞ ሰላም ዝዓጽድ ህዝቢ እንተሎ ኣብ ቀርኒ ኣፍሪቃ ዝርከብ ህዝብና ህዝቢ ኤርትራ እዩ። ነዚ ድማ ጎታ ሓቂ የለን መስለኒ። ሕራይ እምበኣር ናይ ሎሚ ምሸት ኣርእስትና ካብ ናጽነት ኣይንወጽን ኢናን። ናጽነት ክንብል ከለና እንታይ እዩ? ክልተ ዓይንኻ እዩ። የማነይቲ ዶ ትፈቱ ጸጋመይቲ? ኣየነይቲ ትፈትዉ? የማነይቲ ዓይንኹም ትፈትዉ ዋላ ጸጋመይቲ? ክልቲኤን ኢኹም ትፈትዉ ንሓቀይ። ናጽነት ከኣ ናይ ኩላህና ማዕረ እየን፣ ክልተ ንኩላህና ማለት። ሕጂ ምናልባት ንእሽተይ ኣርእስቲ ኣላትኒ ትንክፍ ከብላ ዝደለኹ፣ ምሳኣ ሕውስ ኣቢለያ ኣለኹ፣ ካብቲ ናይ ናጽነት ኣይንወጽን ኢና። እታ ናይ ሎሚ ኣርእስትና ከኣ፣ ሎሚ፣ ጽምብል ናጽነትና ብሃገራውነት ዶ ብኣውራጃነት ክበዓል ኣለዎ? ሲክ ሚክ ኣይትበሉ። ብኣውራጃነት ዶ ብሃገራውነት? ብኸመይ ክነብዕሎ ኣለና ናጽነትና? ብሃገራውነት ወላ ብኣውራጃነት? ምኽንያቱ ናጽነት ናጽነት እዩ። ዓይንኻ ክልተ ዓይኒ እየን። የማን ጸጋም ኣይትፈቱን ኢኻ፣ ክልቲኤን ኢኻ ትፈቱ። ብኣውራጃነት ዶ ምንታ? ብሃገራውነት። ሃገር ናይ መን እያ? ናይ ሓባር። ኣውራጃነት ናይ መን? ኣውራጃነት። ስለዚ ብኣውራጃነት ዶ ብሃገራውነት ክነብዕሎ ኣለና? ነዚ ሽሽ ንብለሉ መቸም ጠፊእኩም ዶ ኮይኑ? ሃብታም ተመክሮኹም ሃይ በሉኒ። ሃይ ምስ በልኩም ንኸኣ ኣነ እንታይ ክገብር እየ? ዕድል ክህበኩም እየ። ኣይትደውሉ ጥራይ። ስጋብ ኣብዚኣ ከይመላእኹም ንኸኣ ወስ ከም ደይብል ኣነ ትፈልጡኒ ኢኹም። ኣብኣ ከለኹ ምሉቕ ኢለ ምኻድ እየ ጀሚረ ዘለኹ። መቸም ከምኣ ፈሊጠ ኢኹም፣ ፈሊጥኩም ኢኹም። ሕራይ በሉ። ሕራይ ሃይ በሉኒ ኢኹም። ምኽንያቱ፣ ሃገራውነትን ኣውራጃነትን ፈላሊና ክንርኢ ኣለና። ኣውራጃነት እንታይ እዩ? ሃገራውነት እንታይ እዩ? ብኸመይ ከ ክነብዕሎ ኣለና? በዓል ናጽነትና ክነሸባሸበሉ ዶ ግብኣና? ዋላሲ ኣብ ሃር ትርኪ ምርኪ ኣውራጃነት፣ ወገንነት፣ ዓዳውነት፣ መቸም ኣብዚ ዲያስፖራ ዘይንሪኦን እዝኒ ዘይትሰምዖን የላን እንድያ። ሸለል ኢልና ከይንሓልፍ ከኣ ገለ ገለ የዋሃት ሓቂ ከይመስሎም እሞ ሓበሬታ ክንህብ ስለ ዝደለና ኢና። ስለዚ ንኹላኹም ሰላም እብለኩም። መጀመርያ እቶም ሕጂ ትኣትዉ ዘለኹም ሰላም ደይበልና ኣይትበሉ፣ ብሓበራ እየ ዝፈቱ ሕጂ። ብሓበራ ኩላኹም ካብ A ስጋዕ Z ሰላም፣ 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 ሰላም። ደይበጽሓኩም ኣሎ ድዩ? ንኹላኹም ሰላም። ሕራይ። ኦኬ። እሞ፣ ሃይ ስጋዕ ትብሉኒ ሲ ትፈልጡ እንዲኹም እንታይ ከም ድህበኩም ማለት እዩ። ሃይ ስጋዕ ትብሉኒ፣ ቻርጅ ስጋዕ ትገብር፣ ኣነ እንታይ ከም ድህበኩም ትፈልጡ ኢኹም። እንታይ ክህበኩም ትደልዩ? ሕራይ። ኦኬ። ቸም ትፈልጡ ኢኹም እንታይ ከም ድህበኩም፣ ኣነ ድህበኩም ኣላትኒ። ዝህበኩም ኣላትኒ፣ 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 ኣላትኒ። ተጸበዩ፣ ዓቕሊ ግበሩ ሓንሳእ። ደንጉያ ሕጂ እንድያ ተሓቲማ ሓዳሽ። ሓዳሽ፣ ሓዳሽ እየ ድሓትም ዘለኹ፣ ይፈለጥኩምን። ኦኬ። ሕራይ። ሓዳሽ ኢኹም ትፈትዉ። ሕጂ ዝተሓትመት እያ። ወናም ድምፂ ትማሊ እያ ተሓቲማ። ናይ ደቂ ክፍለ ዘመናት መሪቱ ርኩስ ኣብ ቀርኒ ኣፍሪቃ ንጉስ ንሕን ይሓርነት ታሪኻውያን ቦታታት ነበሩ ንመጻኢ ወለዶ ክፈት ምዝገባቱ ገግማል ከሎ ጉዕዞ ስንክሊት ድባስ ወትሩ በዓትታት ናይ ኩሩ ገበሳላይ መሰረት ቃልሰይ ጎቦታት ኣዋሸይ ይራፋይ ዝላይ ባሕሪ መስቀል ፍጻሜ ናይ ትማሊ ሎሚ ማዕከናይ ጽባሕ ብሕርሻ ማዕድን ዓጋመ ገደም ባሴራ ቢዘነይ ተኺሎ ሰለሞን ዓዲ ሮሳ ዓላይ ኣብ ደባያዊ ደጀን ክንጨፍሳይ ፍጻሜታት ናይ ተኩር መስርሕ ስጉም ድሕሪት ክልተ ናይ ደጎላ ሓጋዝ ዓንሰብ ዓይለቕር ተሓሰፍሪኡ ኣበልገና ናብ ዓገድ ሓሻሽ ሓማላይ ሓወልቲ ፍጻሜ ናይ ትማሊ ሎሚ ማዕከና ቁጠባ ብሕርሻ ማዕድን ዓጋመ ገደም ባሴራ ቢዘነይ ተኺሎ ክፍለ ዘመናት መሪጡ ንጉስ ኣብ ቀርኒ ኣፍሪቃ ታሪኻውያን ቦታታት ነበሩ ንመጻኢ ወለዶ ሕራይ ግዜ መታን ክንቁጥብ ዕድል ክበኩም እየ። ሃይ ትበልኩም ኣለኹም። ሃይ ከዓ በሉኒ፣ ሓሳብኩም ኣካፍሉ። መደበር ትማዕበል ብዛዕባ ተስፋይ። ሄሎ። ኦኬ። ሕራይ። መደበር ትማዕብል ልዕለና ንድውለልካ ኣለና። መደበር ትማዕብል። ሕማቕ ኣሎ ድምፂ። እዚ ናተይ። አ? ዋ፣ ዋ፣ ዋ። ሕጂ ኸ? እስኪ ሕጂ ኸ ራእይዎ። መደበር ትማዕብል ድውለልካ ኣለኹ ግና ተልዕለኒ የለኻን። ኦኬ። ኦኬ። መስመር ሕማቕ ኣሎ። እንታይ እዩ ዝገብረኩም ዘሎ? ስዊች ኦፍ። እ? ደሽካ ጥራይ ድከላኸል ካብ ኩላኹም። ኩላኹም እቶም ዳኣብየኩም ዘለኹም ወፂኹም እተው። ይርዳእኒ ኣሎ፣ ግን ወፂኹም እተው። እታ እንኮ ፍታሕ እሳ እያ። ወፂኹም እተው። መደበር ሚ ለበልታ ንድውለልካ ኣለና፣ ግን የለን ምልዓል። ንስኻ ትድውል ኣለኻ፣ ኣነ ኸዓ ድውለልካ ኣለኹ። ኣነ ክድውለልካ ከለኹ ልዕለና ኣይትደውል ስኻ። መደበር ትማዕብል ንዓኻ እየ ድውል ዘለኹ፣ እንተለኻ ልዕለና። ሕራይ ኣይሰርሕን ኣሎ፣ ብጻይ ተስፋይ ወይ መደበር ትማዕብል መስመርኩም ኣይሰርሕን ኣሎ። ካልኦት ሃይ በሉኒ፣ ሃይ ስጋዕ ትብሉኒ ኸዓ ካብቲ ምቁር ከስምዓኩም እየ ማለት እዩ። ስለዚ መደበር፣ እንታይ እሞ ክገብረካ? ኣነ ድውለልካ ኣለኹ። ንዓኻ እየ ድውል ዘለኹ፣ ናትካ ግን መጸኒ ኣሎ። ንስኻ ኣይትደውል፣ ኣነ ድውለልካ ኣለኹ ግን ኣልዕለኒ። የለን፣ ኣይተልዕልና ኣለኻ። እስኪ እቶም ድምፂ ሕማቕ ኣሎ ትብሉ እስኪ ሓደ ሓደ ግበሩ። ድምፂ ሕማቕ ኣሎ ትብሉ። የቐንየልና፣ የቐንየልና፣ ክብረት ይሃብክን። ንባዕሉ እቲ Ist gewohnt, Rick? Wo kommt denn eigentlich die ganze Zeit das Wasser her? Kommst gern draus? Wieso knallen wir denn nicht volle Pulle in ሰላም ሰላም ኩልኹም እቶም ሕጂ ትኣትዉ ዘለኹም ካብ ላዕሊ ስጋብ ታሕቲ ብምሉእኹም ሰላም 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 ብምሉእኹም ብሓባር። ኣንብስዎ እንዶ፣ ታታ ኹንኩም ኣታ ፈዘዘዝ ትብሉ፣ ታታ ኹንኩም ኣታ። ታታ ኹም ኣታ ፈዘዘዝ ትብሉ። የላ፣ የላ። ኣዝግብ። እንታይ ደኣ? እሞ የለን፣ እሞ የለን፣ እሞ የለን፣ ድሕዚ የለን፣ ኣንታ ክገብረኩም፣ ኣንታ ክገብረኩም እሞ ድየ ኣለኹም? ኤኮ። ሕራይ ተዘየለኹም ሓንቲ ኸዓ ክገጋብዘኩም እየ። ሃይ ትብሉ ኢኹም ዘለኹም። ነያታተይ። ኣይድቅስን ቀልጢፍና የዕቢር። ኣይፋልክን ዘይከውን። ኣይድቅስን ቀልጢፍና የዕቢር። ዓፂፈ ቀልበይ ደፊነ፣ ከመይ ኢለ ድቅስ ክሓድር ስረይ ኣሚነ። ብዓወትና ሎሚ ተዛንየ፣ ልበይ ኣውዲቐ ብፍጹም ኣይድቅስን እየ፣ ኣይድቅስን እየ፣ ኣይቀስንን እየ፣ ኣይቀስንን እየ፣ ኣይድቅስን እየ፣ ኣይድቅስን እየ፣ ኣይድቅስን እየ። ኣይድቅስን ቃል ጅግና የዕቢር። ኩሎም ዘሳተፍዎ ናቶም ኣሱ ማዕረ ኮይኖም በትሮም እናወዛወዙ ምስ ደቀሰ ይድቀስ ተዝወስደኒ ምእንቲ ሰላም ሰላም ሕደግ በለኒ። ኣይድቅስን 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 ኣይድቅስን። ወዲ ሰብ ኣሎ ዝዓለም ብታሪኽ እንድዩ ዝነብር፣ ዘለኣለም መታን ክዝከር ድቃስ ዘይብሉ ይሓድር። ጽባሕ ንስደት ምስ ከደት ኣበይ ነይረ ኢለ ፈተነኒ፣ ሎሚ ዕየይ ጉየይ ተወናጨፊ በለኒ። ኩሎም ዘሳተፍዎ ናቶም ኣሱ ማዕረ ኮይኖም በትሮም እናወዛወዙ ምስ ደቀሰ ይድቀስ ተዝወስደኒ ምእንቲ ሰላም ሰላም ሕደግ በለኒ። ኣይድቅስን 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 ኣይድቅስን። ወዲ ሰብ ኣሎ ዝዓለም ብታሪኽ እንድዩ ዝነብር፣ ዘለኣለም። ሃይ፣ ሃይ ዝበለትንላ ጽገወይኒ፣ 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 ጽገወይኒ። ጽገወይኒ፣ ጽገወይኒ፣ መስመር ክሕመቕ ኣሎ። ወዲ ኣማን፣ ወዲ ኣማን። ጽገወይኒ፣ ጽገወይኒ። ሃሎ። መርሓባ። መርሓባ፣ ከመይ ኣምሲኺ ጽገወይኒ? እግዚኣብሔር ይመስገን። ኩልኹም ከመይ ኣምሲኹም? ጽቡቕ፣ ጽቡቕ፣ ጽቡቕ። ሰላም በሎም ደቂ ሓደ ልቢ። ሕራይ፣ ሰላምታ ከጠዓሙ ይብሉ ኣለዉ። 6,000 እስከ ሰላም በለለይ። ኣብየት፣ ኣንቲ ክንደይ ደኣ ፈቲኸዮም? ንኹሎም 6,000 ምኣኽለኪ ድዩ? እዋ፣ ካልእ እኳ ምወሰኽዎም። ሕራይ በል ደሓን 6,000 ሂበኪ ከለኹ ደሓን ዓቕምኺ ዘመን ከምኡ እዩ ዘሎ፣ ሎሚ ቁርብሩብ እንዳበልካ እዩ ዘሎ። ሕራይ በሊ። እስከ እታ ኣርእስቲ ብዝናብ ብለለይ ከመይ ድያ? እታ ኣርእስቲ እንታይ እያ ትብል ዘላ? ናይ ሎሚ ኣርእስትና ጽምብል ናጽነትና ብሃገራውነት ዶ ዋላ በውራጀነት ክበዓል ኣለዎ እያ ትብል ዘላ። ዋ፣ ንዓባ ክፈለሉ፣ እንታይ ብኣውራጃውነት ኢኻ? እሞ ብሃገራውነት እምበር። እሞ እንድሕር ብሃገራውነት ኮይኑ ሃገራውነት ብፍቕሪ፣ ብሃገራውነት። ብሃገራውነት፣ ብስኒት፣ ብዝያዳ ስኒት፣ ብዝያዳ ፍቕሪ። ከምታ ብሓባር ናጽነት ዘምጽእዋ ብሓባር ከኣ ነውዕላ። ብሃገራውነት። ኦኬ። ኣውራጃውነት ኣብታ ጓሓፍ። ሕራይ። ንዓይ ትርሕቐኒ፣ ንዓይ ትቐርበኒ ከይበልና ብሓንሳብ። ዝከኣል እንተትኸውን ዋላ እዛ ገዛ ከማን ብሓንሳብ። መውዓልክና? እዋ፣ ንዓኹም ዶ ይኮነ ይኩን። ሕራይ በሊ። ኣጆና ደቂ ኤረይ። ሕራይ። ዘለናዮ። ኣጆና፣ ኣጆና። ርሑስ በዓል፣ ርሑስ ኣውደ ዓመት። ኣሜን፣ ኣሜን። ኣሕቢሩ፣ ኣሕቢሩ። ሕራይ። ሕራይ፣ ንሕና ዮሃና፣ ዮሃና፣ ዮሃና። ሕራይ፣ ንሕና እውን ነመስግነኪ፣ ኣዚና ነመስግነኪ። ብስምና ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኪ። የቐንየልና ብጸይቲ ጽገወይኒ። መርሓባ፣ መርሓባ። ኦኬ። ንኺድ፣ ንኺድ። መስመርካ። ኦኬ። ሃሎ። ሃሎ። መርሓባ፣ ሰላም ድዩ? ሰላም እዩ፣ ሰላም፣ ሰላም፣ ሰላም። እንኳዕ ደሓን መጹ። እንኳዕ ደሓን ጸንሑ። ከመይ ኣለኹም? ሰላም እዩ፣ ሰላም። ሕራይ፣ እሞ ርእስና ትከታተልዎ ኣለኹም ዲኹም ኣቶ ዳእማን? እወ፣ እዚ ሕስንዮ ደሓን እቲ ሰላም ክንብሎም መደብና መደብ ደቂ ሓደ ልቢ እምበር፣ እዚ እኳ ደሓን እንታይ እሞ እቲ ኣውራጃውነት ክብዕል ኣለዎ፣ እቲ ሃገራውነት እያ መስለኒ። እወ። እዚ እቲ ኣውራጃውነት ንዘረባ ክንዛረበሉ እምበር፣ ክንዛረቡ ንሕፍረና። እሱ ጥቕሚ ከም ዘይብሉ ነይሩ እዩ፣ ቀደም ተራእዩ ነይሩ እዩ። ኤርትራ ጠቓሚ ስለ ዘይኮነ ግን ኣብ ጓሓፍ ተጓሒፉ እዩ እሱ። ብኣውራጃውነት ከኣ ኣይመጸትን እታ ናጽነት። እዚ 26 ዓመት መበል 27 ከኣ ዝቕድሚ ሕጂ ዝተባዕለ ከኣ ብሃገራውነት እዩ። ሃገራውነት ይጠቕመና። እቲ ጓሓፍ ስለ ዝኾነ፣ ዋላ እውን ክንዛረበሉስ እስታይ እዩ፣ ግን ከም ዝበልካዮ ደሓን ከም ዝደቀስና ስለ ዘለና ንሰምዕ እምበር፣ እቲ ዝኾነ ነገር ብኣውራጃውነት ኣይ ዝመጸት ናጽነት ወይ ዝመጸት ሃገር ስለ ዘይብልና ንሕና ብሃገራውነት ክንውዕልን ብፍቕርን ብስኒትን ኣስላማይ ክስታናይ ወዲ ቆላ ደጋ ዝኾነ ይኹን ኤሪትራዊ እየ ዝብል እዚ ብዘይ ኣውራጃውነት ብዘይ ገለመለ ብሃገራውነት ንኹሉ ሃገር ናይ ኩሉ እያ ብሓባር እዩ ዝምልከት ማለት እዩ። ስለቲ ዕድል ዝሃብካኒ ከዓኒ እንዳመስገንኩ እየ። Thank you። ኣነ እውን ኣዝየ የመስግነካ። ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ይብጻሕካ። ዮሃና፣ እንኳዕ ከኣ ናብዚ መበል 27 ዓመት ኣብጻሕና ትብለኩም መደብና መደብ ደቂ ሓደ ልቢ። መርሓባ፣ ኣሜን ኣሕቢሮ፣ እንሻላ። Thank you፣ መርሓባ። ሕራይ። ኦኬ። ተስፋ ጋብር ገንዘቡ። መርሓባ ተስፊት፣ ከመይ ኣምሲኻ? ሰላም ድዩ? ሰላም እዩ፣ ሰላም፣ ሰላም። ከመይ ምሻ? እዛ ጥቆይኒ እባ ጓል እያ፣ ግርም ወዲ መስለኒ ነይረ ከዓኒ። ጓል እያ፣ ጓል። ሪኢኻ እንዶ ፈሊጥካያ። ሕጂ ሪኢኻ እንቋዕ ጓል ኮነት። ሕጂ ንምድዋራ ጥዒምልካ ኣሎ። ኣይትሕመቕ፣ ኣይትሕመቕ። ሕጂ ሪኢኻ ንኣቡጃ ሕድጎ ንመስበን ኣጅቦ። እስከ እታ ርእስኻ በላ ትሕዘና። እዚ ደለናዮ ወርሓት ሲ ናይ ናጽነት ወርሓት እዩ። ሕጂ እዚ ናጽነትና ሲ ብሓባር፣ ብሃገራውነት ዶ ክነብዕሎ ኣለናስ ዋላ ብኣውራጃነት? ከመይ ክበዓል ኣለዎ? እዚኣ ጽቡቕ ኣለኻ። እዛ ኣውራጃነት ትበሃል ሲ ሕማም እዚኣ ኣብ ግዜ ጣልያን ዝመጸት እንድያ። ቫይረስ ኮይና እና ዘላ ትቐደም ሕጂ፣ ዞባታት ኤርትራ ካብ ሽዱሽተ እዩ ዘሎ፣ ሕጂ ቀደም ኣብ ሸሞንተ እዩ ነይሩ። ካብኡ ዝሰረተ ሕማም እዩ። እዚ ሕማም እዚ ጠቕላላ ልዕሊ ጎረባብትና እዘን ሃገራት ካንሰር ኮይንና ዘሎ ኤርትራውያን። እዚ ኣውራጃነት እዩ ቀዳማይ ነገር። ሓወይ እንዳልካዮ፣ ጎነይ እንዳልካዮ፣ ሓደ ዓሌትና፣ ሓደ ስድራይና እንዳልካዮ፣ ኣብ ዘይጠቅም ነቕዓት እናምጽኻ፣ ዘይጠቅም ኣውል መገዲ ሒዝካ ትም ኢልካ ንሰብ ክትፈላልዮ፣ ንሰብ ክተብል ብመሰረቱ እዚ ክጽዋዕ ከማን የብሉን። ይኹን ባይ ወገን፣ እዚ ኣውራጃ ዝበሃል ክድምሰስ ኣለዎ። ሕራይ። እዚ ኣውራጃ ክጠፍእ ኢሉ ከዓ መንግስትና ኣብዚ ሕጂ ሽዱሽተ ዞባታት ገይርዎ ዘሎ። ይህሉ ዶ፣ ይህሉ ዶ፣ ይረአ ዶ ኣሎ ኸ? ዋላ ኣብቲ ከባቢኹም ደሓን ድዩ? ኣብ ገለገለ ድዩስ ዋላ ኣብ ኩሉ እዩ ዝረአ ዘሎ እዚ ከምዚ ዓይነት ናይ ኣውራጃነት ምትእኽኻብ? ኖ፣ ሕጂ እዚ ኣብ ውሱን ቦታታት እዩ። ተረዲእካኒ? ትርኢኻ፣ ዋላ ኣብ ኮመንቲ፣ ኣብ ኮመንቲ ከማን ሰብ ትዕዘብ ኢኻ፣ ኣብ ኮመንቲ ሕገብገብ ካልእ፣ ኣብ በዓል፣ ኣብ ውራይ፣ ኣብ ጥምቀት፣ ኣብ ገለ ዘይኮነሲ፣ ኮመንቲ ብዝሓፍ ሰብ ከምኡ እዩ ዘሎ። ገለ ገለ ሰባት ተሰክፍ እዩ። ኦልራይት። ቴንክ ዩ። ሕጂ እዚ ኣውራጃ እዚ ንኸጥፍእ ኢሉ ኢኻ መንግስትና፣ እዚ ንኣብነት ቀደም ዞባ ማእከል ካብ በዓል ነጀው እዩ ነይሩ። ካብ ዓዲ ገብራይ ስጋብ ታሕቲ ገጽካ እዩ ነይሩ። ምኾታ እዛ ዓድታት ደሓን ዓዲ ኮሶ፣ ዓዲ ኮሶ መርና ነርና። ሕጂ ነዚ ክተሓዋወስ ደልይዎ ከዓኒ ነቲ ዞባ ማእከል ዝነበረ ንገሊኡ ንዞባ ደቡብ ሰዲድዎ። ኣብ ኮሎጉዛይ ዝነበረ ንሰራየ ሰዲድዎ፣ ሰራየ ዝነበረ ንኮሎጉዛይ፣ ሰሜናዊ ቀይሕ ባሕሪ ዝነበረ ምስተን ምስተን ሓናፍጭዎ ማለት እዩ። ነዚ ከጥፍእ፣ ነዚ ሕማም እዚ፣ ነዚ ካንሰር እዚ ከጥፍእ እዩ። እንተ ሪኢኻዮ ግን እቲ ዞባ ዳዩ፣ እቲ መንግስቲ ዳዩ ከምኡ ገይሩ ተዓራሪዎ እምበር እቲ ካንሰር ኣይጠፍአን ኣሎ። ሕራይ። ንኣብነት ዞባ ዓንሰባ ሲ፣ ንኣብነት ዞባ ዓንሰባ ከረን ቀደም ምስ ሓማሴን፣ እዚ ዓዲ ከለዛን ምስ ሓማሴን ነይሩ፣ ሕጂ ከዓ ምስ ዓንሰባ ኣሎ። በዓል ማርያ፣ በዓል ሳሕል፣ ሰሜናዊ ቀይሕ ባሕሪ ምስ በዓል ባጽዕ ገይርዎ ዘሎ፣ በዓል ኣፍዓበት ማለት እዩ። ነዚ ንኸጥፍእ እዩ፣ ነዚ ንኸጥፍእ እዩ። ብዙሕ ዓድታት ምነገርኩኻ ነይረ፣ ብዙሕ ዓድታት ዝጠቀስኩልካ ነይረ፣ ግን ንግዜ ንሓድጎ። ክጠፍእ ኣለዎ፣ እዚ ባጃ ነገሩስ እዚ ጉዳይ እዚ ክጠፍእ ኣለዎ፣ ክንጽውዖ ከማን የብልናን። ጠቕላላ ኣውራጃ ትበሃል፣ እዚ ወገነይ ወገንካ ዝበሃል ክጠፍእ የብሉን። ሄኖክ ኣነ ኤርትራዊ ምዃንካ ፈልጠካ፣ ኣበይ ዓድኻ ይፈልጠካ፣ ጸልማት ምድሪ እያ ዝብለካ ኣለኹ። ሄኖክ ኣበይ ዓድኻ ይፈልጠካ፣ ኣበይ ወዲ ናይ ዞባ ይፈልጠካ። ከምዚኣ ኮይና ክንዕወት ኢና። እንድሕር ሄኖክ ኣበይ እዩ ዞብኡ፣ ኣበይ እዩ ዓዱ፣ ኣበይ እዩ ቦትኡ፣ ኣበይ እዩ ክሳይ ኢለ ዝሓትት ተጻሪ ኮይና ክንጠፍእ ናይ ነብሲ ወከፍ ሰብ እዩ። ራይ። ነመስግነካ ወዲ መዝገቡ፣ ብስመይ ብስም መደብ ደቂ ሓደ ልብን ልዑል ምስጋናን ክብርን ይብጻሕካ እንዳበልኩ፣ እንኳዕ ናብዚ መበል 27 ዓመት ብርሃን ናጽነትና ኣብቅዓካ ንብለካ። ኣሜን፣ ኣሜን። ዝሓወይ ንኹላና ሓቢሩ ከይሽረፈን የጉደፈን ዓመታ ከምዚ እዋን እዚ። Thank you። ይኣኻኽበና ዝሓወይ። Thank you፣ መርሓባ። ሓራይ። I am picking up, but it is not going through. እንታይ እዩ ኮይኑ እሞ? መደበር፣ መደበር፣ መደበር። ሄሎ። ሄሎ። መርሓባ ብጻይ ተስፋይ። ኣየ፣ ኣየ፣ ደቂ ኤረ፣ ከመይ ኣለኹም? እንታይ ዳ እዛ ኮኔክሽንካሲ እምበር ዶ ወያነ ኣትዎ ኣይኮን፣ ሓደ ሓደ ግዜ ቸክ ግበር ኢኻ። እወ፣ ወያነን ሃመማን ደይኣትዎ ስለ ዘየለ ምጥንቃቕ ኣድልየካ እዩ። ወል፣ ብዓቕምና ንከላኸሎ ኣለና፣ ግን፣ ከመይ ኖ። ትማሊ ድምፂ ደሓን? ትድፋዕ ዲኻ ቀዳማይ፣ ካልኣይ፣ ሳልሳይ ክትገብሮ ኣለካ፣ ስቕ ኢልካ ኣይኮነን። እሞ ክስታይ እንዲ ካብኡ፣ እቲ ዓቕምኻ እዩ ዝውስኖ፣ እቲ ዓቕምና ጌና ድሩት እዩ ዘሎ። ደሓን፣ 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 ኣጆኻ፣ ኣጆኻ። ሕራይ፣ እምበኣር ናይ ሎሚ ምሸት ኣርእስትና ብጻይ ተስፋይ ወይ ከዓ መራሒ መደብ፣ መደበር ትማዕብል፣ ናይ ሎሚ ምሸት ኣርእስትና እዚ ቅንያት በዓል ናጽነትና ኩላህና ኤርትራውያን ማዕረ ከም ክልተ ዓይንና እዩ ዝበጽሓና መስለኒ፣ ግን ኣብ ገለገለ ተርእዮታት ይረአ እሞ ምናልባት እስኪ እዚ ናጽነትናሲ ብሃገራውነት ዶ ክነብዕሎ ኣለናስ ዋላ በውራጃነት? ከየሰንብደካ ደኣ እምበር፣ ሄኖክ ሓወይ፣ በውራጅነት ዶ ብሃገራውነት? እዚኣ ከም ሕቶ ከማን ክትቀርብ ቁሩብ ተሕፍር እያ። ምኽንያቱ ጌና እቲ ካብ ሓቂ ርሓቃን ኣለኻ፣ ስለ ዘሎ ኢኻ ተልዕሎ ዘለኻ እቲ ነጥቢ። ግን እዚ ሕቶ የድልዮን እዩ፣ ብሃገራውነት እዩ እቲ መልሱ። ግን እቲ ውራጅነት መን ይምፅእዎ? እንታይ እዩ መበቆሉ? ቁሩብ ኣብኡ እንድሕር ኣስተውዒልናሉ፣ መግዛእቲ ደምፅኦ እዩ ንህዝቢ ኤርትራ፣ ፋሕፋሕ ኣናቆይትካ ምእንቲ፣ ንስኻ ነንሕድሕድካ ክትባላዕ፣ እሶም ስርሖም ክሰርሑ ደምፅዎ ኣሰራርሓ ስለ ዝኾነ፣ ነዚ ከም እንደገና ሰብ ዝሓስበሉ ዘሎ፣ ምናልባት፣ ኣብ ዘበን ውበ ጸመመስ ውበ ክብል ነበረ ዝበሃል ምስላ ኣቦታትና ኣሎ። እዚ ከዓኒ ቀደም ዝሓለፈ ኩነታት ግን እቶም ድኹም ሕልና ዘለዎም፣ በቃ መኣዝኖም ዝሰሓቱ ሰባት ምናልባት ካብቶም ተቃወምቲ ክንብሎም ንኽእል፣ ካልእ ካልእ መልክዓት ክንብዎም ንኽእል። እቲ ቀደም መግዛእቲ እንግሊዝ፣ ጥልያን፣ ድሕሪኡ ከዓ መፀ መግዛእቲ ኢትዮጵያ ዝጥቀምዎ ዝነበሩ ስልቲ ስለ ዝኾነ፣ ነዚ ከም ቁም ነገር ኣልዒልካ ክትዛረበሉ ከማን የሸግር እዩ። ግን ኣብቲ ሕብረተሰብ ጌና ብዝተፈላለየ መልክዑ ስለ ዝረአ ኢኻ ከም ነጥቢ ኣምፂእካ ሎማዓንቲ ኣቕሪብካልና ዘለኻ። ኣነ ካብዚ ብዙሕ ልዕሌኹም ፈሊጠ ኣይኮንኩን፣ ግን፣ እንታይ እዩ መግዛእቲ ዘምፅኦ መሳርሒ እዩ። ናይ መሳርሒ ናይ ክገዙኻ እንድሕር ደልዮም ወይ ንዓኻ ፈላልዮም ንስኻ ነንሕድሕድካ ወዲ ክንድዚ እዩ፣ ካብ ከምዚ ከባቢ ዝመፀ ኢልካ ነንሕድሕድካ ከም ዓሻ ከተብል ከለኻ፣ እሶም ከዓ በትሕቡ ድርላዮም ይሰርሑ ማለት። ስለዚ፣ ኣብ ሓድነትካ ንምዝራግ፣ ኣብ ሓድነትካ ንምንእኣስን፣ ሓደ ካብ ሓደ ብሉፅ ገይሮም ይህብዎ፣ እቲ ሓደ ብረት ይህብዎ፣ እቲ ሓደ ከልእዎ፣ ከምኡ እንዳገበርካ ኣብ ዓለምና ብዝተፈላለየ መልክዑ ዝስርሓሉ ዘሎ ኣሰራርሓ ስለ ዝኾነ ብዙሕ ዘገርም ኣይኮነን። እቲ ሕብረተሰብ ግን በብከባቢ፣ ቁሩብ ኣብቲ እሱ መግዛእቲ ዝፈጠሮ ምትፍናን ስለ ዘሎ፣ ሕጂ ዝፀንሐ ገለ ገለ ኣሎ። ሕጂ ብኡ ምስ መግዛእቲ ምስ ኣዋቕዓካ እስኻ፣ ዓሻ ኮንካ ስለ ትዋቓዕ ነንሕድሕድካ፣ ወይ እውን ሰብ ኣብ ጥቕሙ ተመርኲሱ ዝገብሮ ጌጋታት ዝተፈጸመ በቦታትና፣ ኣቦሓጎታትና፣ ከምኡ ከምኡ ዝሓለፈ፣ ሕጂ እሱ ምናልባት እቲ ውረጃነት ወይ ወገንነት ጌና ጌና ኣብ ዝተፈላለየ ኩነታት ይቕልቀል። ሕጂ እዚ ከሰንብደና ኣይብሉን፣ ባህርያዊ በቃ። ዋላ ኣብዚ ኣሜሪካ ክንመጽእ ከለና ሲ በብዓሌታቶም ኣለዎም ፍልልይ። ሓደ ሃገር ኮይኖም ወይ ሓደ ሰሚሮም ኣይኮነን። ምናልባት ኣብቲ ፖለቲካዊ መርገጽ መጺእካ ዲሞክራት፣ ሪፓብሊካን ዝበሃሉ ነንሕድሕዶም ብዘረባ ክመናጠሉ እዮም ዝውዕሉ። ኣብቲ ሃገራውነት መጺእካ ግን ኩሎም ሓደ እዮም። ስለዚ I think እቲ መድረኽ ቁሩብ ንዓኻ፣ ምናልባት ትብሎ ተሎ ክገድፈልካ፣ ግን እዚ ሓፈሻዊ ስእሊ ናቱ ሲ ኩሉ ዝኾነ ዝገዝኣካን ክፈላልየካ እንድሕር ደልዩ፣ ፈለማ ከምፅኦ ዘሎ ናይ ነንሕድሕድካ ግርጭት እዩ ክፈጥር ዝፍትን። ድሕሪኡ ሸይ ትጋዛዝኣ ድዩ፣ እቲ ካልእ ነገር ድዩ ምእንቲ ክጥዕሞ ኢሉ ዝገብሮ ስልቲ ወይ መሳርሒ ስለ ዝኾነ፣ እዚ ናይ መግዛእቲ ዝነበረ መሳርሒ እዩ። ኣብዚ እዋን እዚ ሓደ ሃገር ኢና፣ ብሃገራውነትና ከነብዕል ኢና። እቶም ገሊኦኹም መቑሽሽ ካብ ዝተፈላለዩ ተጣባእቲ ረኺብኩም ነዚ ጉዳይ እዚ ክትሰርሕሉ ትደልዩ ዘለኹም ከኣ፣ ህዝቢ ኤርትራ በዚ ኣይታለልን እዩ። እዚ ወደሓንኩም ሄኖክ ሓወይ። Thank you። ኣዝየ የመስግነካ ብጻይ ተስፋይ፣ መርሓ መደብ፣ መደበር ትማዕብል። Thank you። ኣነ እውን ብስመይ ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። በዛ ኣጋጣሚ ኸኣ ርሑስ ቅንያት ናጽነት መበል 27 ብርሃን ናጽነትና ትብለኩም መደብና መደብ ደቂ ሓደ ልቢ። Thank you ብጻይ ተስፋይ። የቐንየልና፣ የቐንየልና። Thank you እቲ መደብ። Alright. ሕራይ። ከሰተ ሓጎስ። ከሰተ ሓጎስ። ከሰተ ሓጎስ። መርሓባ። መርሓባ። ከመይ ኣምሲኻ ኣቶ ከሰተ ሓጎስ፣ ከመይ ኣምሲኹም? መርሓባ፣ መርሓባ። ወዲ 20 ዕጹፍ ዝርግሕ ዝብል መንእሰይ ወዲ 20 ገና ከማን ሕጂ እዚኣ ትመጽእ ዘላ ዓመት እየ ክመልእ። ሕራይ። ሕራይ እምበዓር ኣኽቢርናኩም ከኣ ንኸውን። መን ትፈልጥ እቲ ክብሪ ተዓዲልኩሞ ትኾኑ እምበር እኳ ጎንበስ ደርበስ ዝበልኩም ኢኹም ትመስሉ እቲ ድምጽኹም። ብዝኾነ ናይ ሎሚ ሞሪሽና ትከታተለና ኣለኻ እንተልካ እቲ ርእስትና እንታይ ይመስል፣ እንታይ ክትብለና ትኽእል ኣብዚ? ሕራይ ጽቡቕ። ብቐዳምነት ኩሎም ኣሕዋት ደቂ ሓደ ልቢ ሰላም ክብል እፈቱ። ብምቕጻል፣ ኣብዚ ኣርእስቲ እዚ ንሕና ከም ህዝብን ሃገርን ብኣውራጃ ናጻ ዝወጸት ሃገር፣ ብኣውራጃ ናጻ ዝወጸ ህዝቢ ክሳብ ዘይብልና፣ ንሕና ብኣውራጃ ዘይኮነ ብጥርኑፍ ብሄራትና ወይ ሃይማኖትና ተወሃሂዱ ሓደ ኮይኑ ሓድነቱ ኣስጢሙ ኣትሪሩ ናጽነቱ ዝተጓናጸፈ ህዝብን ሃገርን ስለ ዝኾነ፣ ክሳብ እዚ ዝኾንናሉ ግዜ ኸኣ ንሕና ከም ህዝብን ከም ሃገርን ኸኣ ብሓንሳብ ሃገራዊ በዓላትና ወይ ጽምብላትና ክነብዕልን ክነማዕርግን ደኣ ኢና ንኽእል እምበር፣ ብኣውራጃ ተኸፋፊልካ ተገማሚዕኻ ወይ ብእንዳ ትሕቲኡ ሓሊፍካ እውን ዋላ ብዓዲ ብእንዳታት ብቀቢላታት ከይተረፈ እውን ከምኡ ዝብል ስነ ሓሳብ ናይ ኣድሓርሓርቲ ገለገለ ኣይሰኣኑን ይኾኑ። ንሕና ግን ፈቲና ጸሊእና፣ ኩሉ ነፍሲ ወከፍ ህዝቢ ኤርትራ ነዚ ቀደም ዝጠፍአ፣ ከምዚ ክቡር ሓው ክጠቕሶ ዝጸንሐ ናይ መግዛእትታት ዝነበረ፣ ንግዝኣቶም ንኸስፋሕፍሑ፣ ንምሕደርኦም ንኽጥዕም ዝተባህለ ኣውራጃታት በብግዚኡ እናተቐያየረ ዝመጸ ምስቲ ናይ መግዛእትታት ዝነበረ ርኢናዮ ስለ ዝኾንና ኣብኡ ኣየዛርበናን እዩ። ንሕና ግን ዋላ የገርመካ እዩ፣ ገለ ገለ ክትሰምዕ ከለኻ ባህልታትን ክብርታትን ወይ ውርሻታት ናይ ሓንቲ ኣውራጃ ድዩ ተደፊሩ ተዓሚጹ ወይ ጠፊኡሲ ከመይ እንታይ እዩ? ባህልታትና ክብርታትና ጠፊኡ ተደምሲሱ እዚ መንግስቲ እዚ እናተባሃልካ ዝዝረብ ነገራት ኣሎ። እዚ እቲ ቁንቁንኡ ወይ ብልሓቱ ናቱ እንታይ እዩ እቲ ዕላምኡ? ምናልባት ዓያሹ ኣይኮናን ህዝቢ ኤርትራ በቲ ዝነበረ ኩነታት ተሳሒልና ስለ ዝወጻና ነዚ ደርሆ ጻሕቲራ ትፈልጦ ሽጣራ እናተጠቐምካ ኣሎ። ህዝቢ ኤርትራ እኳ ደኣ ወይ መንግስቲ ኤርትራ ባህልታቱን ክብርታቱን ሲ ኣብ ዝኾነ በዓላት ይኹን ጽምብላት ወዮ ደኣ እቲ ዓይኖም ድዩ ወይ እቲ ርእሶም ደዩ ከምዚ ዓመጽ ከይምሰል እሓስብ ኣይሓስብን ክትብል የኽእለካ እዩ። ምኽንያቱ ሲ መንግስቲ ኤርትራ ሲ እዚ ኩሉ ባህልታትን ክብርታትን ናይ ዓደቦ ናይ ነፍሲ ወከፍ ብሄራት ይኹን ናይ ኣውራጃታት ይኹን በብዝተፈላለየ ጽምብላት በዓል ኤክስፖ ዝውዕለሉ ዘሎ ሲ እንድሕር ርኢናያስ ኣየናይ እቲ ባህልታት መንግስቲ ኤርትራ ዝኹንኖ ወይ ከጥፍኦ ክዕንዎ ዝደሊ? በብዞብኡ እናተወደበ ነቲ ዝነበረ ባህልታት ንኽዕቀብ ክቕጽል ነዚ ዝመጽእ ዘሎ ወለዶ ከም ውርሻ እናተሰጋገረ ባህሉን መንነቱን ንኽዕቅብ ንኸይጠፍእ ኣበርቲዑ ዝጽዕረሉ ዘሎ እዩ። ስለዚ ነዚ እናተረኣየሲ በዚ መመኸነታ ኣምጺኻ ከም ናይ ሓደ ወገን ወይ ናይ ሓንቲ ዞባ ዝበለጸን ዝለዓለን ናይ ምርኣይ ተኽእሎታት ባህልታት እውን ኣሎ። ናይ ገለገለ ዕሽነት ወይ ቅልል ዝበለ ስነ ሓሳብ ኣተሓሳስባ ኣረዳድኣ ዘለዎም ሰባት እገርመካ እዩ። ኣብ ገለ ክትርኢ ከለኻ ከምዚ ናይ ሓንቲ ኣውራጃ ዝበለጸ ነገራት ውሃ ዘበለ ተረኺቡ ከም መጓሳጎሲ ባህልታት ናይ ዓደቦና ኣጥፊኦሞ እናተባሃልካ ዝዝረብ ትሕተ ሃገራዊ ኣረኣእያታትን ዝተኸተሉ ስነ ሓሳብ ጌና ነዚ ትብሎ ዘለኻ ኣርእስቲ ዋላ ሕጂ እውን ነዚ ናይ ናጽነት ንይምሰል ዋላ ብኸምኡ ከብዕልዎ ዝደልዩ ሰባት እውን ኣይተሳእኑን። ልክዕ እዚ ኣምጺኻ ዘለኻ ኣርእስቲ ብከባቢና እንዕዘቦ ድሌታት ኣምሲልካ ውሕሉል መንገዲ እናተጠቐምካ ዝግበር ዘይቁርዑ ኣካይዳታት ብዙሕ ኣሎ። ስለዚ ንሕና ከም ህዝብን ሃገርን ክሳብ ኤርትራ ወይ ህዝቢ ኤርትራ ብኣውራጃን ብቀቢላን ብሃይማኖትን ብብሄራትን ክሳብ ዘይመጸት ኩሉ ከም ሓንቲ ብልሕጺ ዝተጠምረት ገረብ ወይ ዕጫው ተኣሳሲርና ተጠሚርና ንናጽነት ዝተቓለስናን ዝተጓናጸፍናን ህዝቢ ስለ ዝኾንና ኣብዚ ሃገራዊ ደኣ ነብዕሎን ንጽምብሎን እምበር በዚ ትሕተ ሃገራዊ ኣረኣእያ ቀደም ስዒርና በቲኽና ኣብ ጓሓፍ ደርቢና ንድሑር ኣተሓሳስባን ኣበሃህላን ማሪታዊ እምነታት ዝነበረ ወጊድ ኢልና ኢና ህዝቢ ኤርትራ። ንቑሕ፣ ስልጡንን ብሱልን ህዝቢ ወይ ሕብረተሰብ ዝውንን ህዝቢ ኤርትራ። ብቐሊሉ ዘይግረዝ፣ ንኹነታት ዘስተውዕል፣ ዝዕዘብ፣ ኣንዊሑ ዝሓስብ፣ ናይ መጻኢኡ ዝፈልጥ፣ ጠንቅታትን ሳዕቤናትን ዝርዳእ እዩ። ስለዚ ወዮ ምሰል ይኸውን። ስለዚ ከሕጽረልካ፣ ንሕና ከም ህዝብን ሃገርን ገና ነዚ እውን ኣብ ደቅና ደቂ ደቅና ከም ውርሻ ንኹሉ ክብርታትናን ባህልታትናን ዓቂብና በዚ ሃገራዊ በዓል ጽምብልን እነብዕለሉ ንኹሉ ዘማእኸለን ዘማእዘነን ደኣ እምበር በዚ ናይ ድሑራት ስነ ሓሳብ ገና ኣብቲ ዘበነ ኡሪት ወይ ኣብቲ ትልመ ደስነት ወዲ ሰብ ክምዕብል ንከባቢኡ ክቆጻጸርን ኣብቲ ከባቢኡ እናተበላሓተ ዝወጻሉ ዝነበረ ኣብኡ ዝምለሱ ሰባት ኣለውና እሞ ነዚኦም ምሕረት ኣውርደልኩም እንዳበልኩ ንዓመታ ከምዚ እዋን እዚ ርሑስ በዓል ናጽነት ልደት ይግበረልና። ራይ ንሕና እውን ብስምና ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኻ ኣቶ ከሰተ ካብ ክልተ ሓንቲ ድሳኣነ። እንቋዕ ኸኣ ናብዚ መበል 27 ዓመት ብርሃን ናጽነት ኣብቅዓካ ንመላእ ስድራኻ ይብለካ በዚ ኣጋጣሚ። የቐንየለይ። ኣሜን ኣሜን ኣሜን። ደሓን ሓደ ደቂ ክልተ ኣብ መስርሕ ኣለና። ደሓን ግዜ ዘይበጽሑ እሞ የለን። ሕራይ፣ ቴንክ ዩ፣ ቴንክ ዩ። ሕራይ፣ ኩሉ ግዜ ሃይ በሉኒ ንብል ንግዜ ክንቁጥብ፣ ኩሉ ግዜ ከምኡ ንምንታይ ኢና ንጥቀመሉ? እቲ ግዜ መታን ክንቁጥብ ግን ሓደ ሰብ፣ ሓንቲ ሰብ ካብዘን ሃማዲኤ ክህብ እየ። ግዜ ግን ይኣኽለና ስለ ዘሎ ኣብቲ ናተይ መድረክ ኣትየ። ጓል ቀሺ። መርሐባ ጓል ቀሺ። أخبارك كمي؟ والله تمام، كيف معك؟ معي كمان تمام تمام. شنو الأخبار؟ شنو الجو؟ جو والله حلو. جو ملح؟ جو سكر عسل. خلاص مرحبا ماشي. أوكي. تمام። ኣብታ ርእስቲ ክንኣቱ ከለና ቀዳምነት እታ ርእስቲ እኳ ከላ ብህ ስለ ዝኾነ እንድዩ ገና ንኻዶ ትጋገ። ብሃገራውነት ኣውራጃውነት ዝበሃል ሲ ቀደም ብኣምሆ እዩ ተሪፉ በቲ ግዜ ደርጊ ወዲ ደርጊ ከሎ። ምክንያቱ ድሕሪ ናጽነት ኣውራጃ ዝበሃል ኣብ ዓዲ ከማን ኣይተሰምዐን። እታ ወረቐት ተቐዲዳ ተደርብያ እያ። ብሃገራውነት ኣብታ ዓድና እኳ ኣውራጃውነት ዝበሃል የለን ሄኖክ። ኣብዚኣ ስግር ኢልካ እታ ኣውራጃውነት ገፋጊፍካ ከም ዝገፋግፉ ከዓ በዓል መን እዮም ትሕሪ ኢልና እቶም ቁስሊ ዝሓኩ ማለት እዩ። ቁስልኹም ኣይትሕከኹም ሽብል ቁስሊ ዝሓኩ ኣለዉ ከርክስዎ ኢሎም ነቲ ጉዳይ ሃሰስ ዝብሉ እንደይኮይኖም እምበር ኣብ ዓድና እታ ኣውራጃ እቲ ሽም እኳ ተሪፉ እየ ክነግረካ። ሓማሴን ሰራይ ኣኮለ ጉዛይ ንእዜን እንድየን ተን ላቋ ናይ ትግርኛ ዝዛረባያን እምበር ከም ካልእ እኳ የምፅዎን እንድየመ ኣውራጃ ኣለዎም ግን ኣየምፅዎን እዮም ቋንቋ። እዞም ትግርኛ ዝዛረቡ ግን ነቲ ቁስሊ ሓክዎ ኣለዉ። ኣበይ ኸ? ኣብ ደገ። ኣብ ዓድና ናይ ዞባ ዓንሰባ፣ ዞባ ደቡብ፣ ናይ ክስታይ ተባሂላ እታ ዳስ ኣብ ሓንቲ እያ ትኸውን። መን ተዓወተ? በዓል ሴፍ ድዩ? በዓል ዋልታ ድዩ ከዓ? ተወዳዲሩ ከዓ በውራጅኡ ከዓ ኣብል። ገሊኣ ንበረንቱ፣ ገሊኣ ንዓሰብ፣ ገሊኣ ንከርከበት እያ ተመቓቒላ ዘላ። ኣውራጃውነት ንኽጠፍእ። ንምንታይ እዚ? እዚ ከይመጽእ ተባሂሉ ኣብ ሓደ ዳስ ኦታ ትግረ እታ ብልየን ኦታ ዓፋር እታ ትግርኛ ብሓንቲ ኮበሮት ኣብ ሓንቲ ጻሕልን በሊዖም ብሓንቲ ከዓ ዝምሩ ኣለዉ። ኣውራጃ ትበሃል የላን ኣብ ዓድና፣ ኣይተልዕላን ኢኻ፣ ዋላ ብጌጋ እኮ እያ ዘይትመፅእ። ኣብ ቤት ፍርዲ ጥራሕ ወይ ኣብቲ ናይ መዝገብ እዩ ተቐሚጡ ዘሎ፣ በቲ ናይ መግዛእቲ ዝመፀ ኣብ ቦትኡ ሒዙ ኣሎ። እንተ እቲ ካልእ ናይ ቤት ፍርድና ድዩ፣ ናይ ጓይላና ድዩ፣ ናይ ያታና ድዩ፣ ኣብ ሓደ ተመዝጊቡ ብኣውራጃታት ተመቒሉ ኣሎ። እንታይ ደኣ ሕጂ ወፃእ ከምኡ ዝበሃል ዘሎ? ግሩሃት ሰባት እኳ እዮም እምበር ከይተረድኦም ዝኣተውዎ እዮም እቶም ሕጂ ብኣውራጃ ኣትዮም ዘለዉ። ዓድኻ ምኽባር ነብስኻ ምኽባር እዩ። ዓዲ ዝጸልእ የለን። ግን እንታይ ኣምፀ ኣውራጃውነት? እንታይ ንምምፃእ? ነዚኣ ዝትንክፍ ዘሎ ሓደ ርጉም ቫይረስ ተተንከፈ፣ ነቲ ዘይተተንከፈ ግን ብኣውራጃ በታ ናይ ዓዲ ገይሩ ያታና ኣገልግልና ጠፊኣ፣ እታ እምኒ ናህና ቤን ከይዳ እንዳበለ በታ ሕማሙ እናምፀ ብኣውራጃ በዓል ኣቦይ ኩስቴም ሰዋልታን ያታን ነይሮም። ኩላ ቦታ ያታ ነይርዋ። ብሰንሒት ኪድ፣ ብደንከል ኪድ፣ ሰንዓፈ ኪድ፣ ዋላ ባርካ ባረንቱ ውረድ፣ ነናተን ያታ ኣለወን። ያታ ግን በቲ ያታ ሰማዕታትና ዝወደቕሉ፣ ኣብ ሓደ ዝጠርነፍሉ፣ ኣብ ሓንቲ ጉድጓድ ኣትዮም ዝተሰውእሉ፣ እቲ ታሪክ ኣብ ሓደ ተጠርኒፉ ብዞባታት እዩ ዝፅዋዕ ዘሎ። ድሕር ብኣውራጃ ክንብል ኮይንና፣ እስከ ንኺድ ኣብቲ ሰማዕታት ተቐቢሮምሉ ሕራይ፣ ኣውራጃ ሳሕል እዮም ተቐቢሮም ዘለዉ ጀጋኑና። ኣብኡ ከይድና ዶ ክንገብረሎም ኢና ማለት ድዩ? ነታ ዳስ ናቶም ግን ደቂ ትሽዓተ ብሄር ኮይንና ኣብ ሓደ ዳስ ብሓደ ታሪክን ብሓደ ህርመት ልብን ኣብ ሓደ ነብዕለሎም። ንሶም ክቐስኑ ኣብ ሓንቲ ክንውዕለሎም ኣለና። እታ ኣርባዕተ ነጥቢ ዝቐምጠላ እቲ ዘረባ ከየንዋሕኩ፣ ደቂ ትሽዓተ ብሄራት ኣብ ሓንቲ ዳስ ብሓንቲ ህርመት ስጉሚ ኣብ ሓደ ነብዕለሎም። ንሶም ክቐስኑ ደቂ ትግረ ድዮም ደቂ ብልየን፣ ደቂ ዓፋር ድዮም ደቂ ሳሆ፣ ደቂ ኩናማ ድዮም ደቂ ናራ፣ ኣብ ሓንቲ መኣዲ ብሓንቲ ዋልዳ ብሓንቲ ሒላብ ፃሕልን መሶብ ጌርና ብክብሮም ብሽሞም ዳስና ወለ ጌርና ሽምዕኦም ንውልዓሎም፣ ከበሮ ንወቕዓሎም፣ ንሶም ክቐስኑ ምእንቲ። ተኣኽላታ ዘረባ ከዓ። ታንክ ዩ። ኣዝየ የመስግነኪ ጓል ቀሺ። ኣነ እውን ብስመይ ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኺ። እንቋዕ ኸኣ ናብዚ መበል 27 ዓመት ብርሃን ናጽነት ኣብቅዓኪ ይብለኪ። ሕቢሩ፣ ሕቢሩ ንኩሉ ፈታዊ ኤርትራ። ታንክ ዩ፣ ታንክ ዩ። ሕራይ እምበዓር፣ ኩሉ ግዜ እዚ ርእስትና ካብ ምንታይ እዩ ዝብገስ? እንታይ እዩ ዕላማታቱ? ንምንታይ ኢና ከምኡ ኢልና ኣምፂእናዮ? እቲ ኣውራጃ ክለዓል ስለ ዝደለናዮ ድዩ? ኣብዚ 24 ግንቦት ሲ ኣድላይነት ኣለዎ ድዩ? ዝኾነ ነገር ግን ባእታታት እንድሕር መፅዩ እንታይ የምፅኦ እዚ? ካልእ ዕላማ ኣለና እሞ ናበይ ገፅና ኢና ንኸይድ ኢኻ ትብል ኩሉ ግዜ። ብዝያዳ ግን፣ ቅድሚ መግላፀይ፣ እንታይ ከስምዓኩም እየ፣ ፅን ኢልኩም ብኽብሪ ትሰምዕዋ። ኣብዚ ቅነ ናፅነትና እዩ፣ ኣብዚ ቅነ ፈስቲቫላትና እዩ፣ ኣብ ኤሪትራ እውን ፈስቲቫላትና እዩ። ኣውራጃነት ምትእኽኻብ፣ ኣውራጃነት ኣኼባ፣ ምናልባት ሕጂ ነቶም ወደብቲ ኣካል ዘይኮና ነቲ ክውደብ ዝደሊ ኣካል ክነፍልጦ ስለ ዝደለና ወይ ክንሕብሮ ስለ ዝደለና እንዲ፣ ግን ቅድሚ ምግላፀይ ግን ናብኣ ከብለኩም እየ። ብጽሞና ስምዕዎ። ዘሐጉስ ብስራት ንኹሉ ህዝቢ ኣኮሎግዛይ ተቐማጢ ሃገረ ስዊዘርላንድ። ኣኮሎግዛይ ምድሪ ታሪኽን ባህልን ቅርስን ሃይማኖትን እዩ። ህዝቢ ኣኮሎግዛይ ድማ ማህደር ፍቕርን ሓድነትን እዩ። ህዝቢ ኣኮሎግዛይ ሓልዮትን ጽንዓትን ሕላገቱ ገይሩ ዝነብር ህዝቢ እዩ። ከም መቐጸልታ ናይቲ ብዕለት 21 ወርሒ 10 2017 ኣብ ካንቶን ሰንጋለን ዝተገብረ በኹሪ ምትእኽኻብ ህዝቢ ኣኮሎግዛይ ኣብ ሃገረ ስዊዘርላንድ፣ እንሆ ሕጂ እውን ነዊሕ ምድላዋት ዝተገብሮ ብዘይ ኣፈላላይ ሃይማኖት፣ ቋንቋ፣ ብሄር ከይፈለየ ንኹሉ ህዝቢ ኣኮሎግዛይ ብኽብሪ ይዕድም። ንዕለት 21 ወርሒ 7 ነሃሰ 2018 ኣብ ካንቶን ኣርጋው ከተማ ሹፍትላንድ ሰፊሕ ናይ ዘተ ምብህሃል ኣዳልዩ ኣሎ። እዚ መደብ እዚ መደብ ፍቕሪ፣ ሕውነት፣ ዘተን ምክብባርን ስለ ዝኾነ፣ ኩሉ ህዝቢ ኣኮሎግዛይ ውራዩ ምዃኑ ኣሚኑ ከማሙቕ ዝኾነ ኣወንታዊ ይኹን ኣሉታዊ ሓሳቡ ዘለዎ ኣብኡ መጺኡ ብምፍሳስ፣ ነዚ ቅዱስ ተበግሶ እቲ ቅኑዕ ዝኾነ መኣዝኑ ከትሕዞ ሕልናዊ ግዴትኡ እዩ። ናብ ውራይኩም ተምሳል ውራይ ምኤ መሓዛ ምጹ ንብል። ንተወሳኺ ሓበሬታ ኣብርሃም ሃይለስላሴ 076522430። ዮሴፍ ሃይለ 0764056944። ሰሎሞን ነጋሲ 0763064137። ተሱ መስፍን 0786845882። ሙሉጎይታ መለስ 0779930124። ሚንኪኤል ጎበዛይ 0779237629። ሳሙኤል መንግስተኣብ 0762835411። መሪሕነት ምትእኽኻብ ህዝቢ ኣከለጉዛይ ኣብ ሃገረ ስዊዘርላንድ። ሕራይ ሰሚዕኹማ ዶ? እንታይ እያ እዚኣ እስኪ? ቅዱስ ናይ ፍቕሪ ናይ ሰላም እያ ኢሎማ። መን ምስ መን እዮም ዝፋቐሩ? እቲ ጎረቤቶም ዘሎ ካልእ ኣውራጃ ኸ ክኣቱ ይፍቀዶ ድዩ ኣብቲ ዳስ? ምናልባት ነቲ ኮነ ኢሉ ደይ መደይ ኢሉ ዝገብሮ ኣይኮናን መልእኽቲ ነመሓላልፍ ዘለና ሎሚ። ኣነ ንምሙሉእ ህዝቢ ኤሪትራ ምሽ ንኣኮሎግዛይ ንሓማሴን ንሰራየ ፈላልየ ዘይኮንኩ ንሓባር መልእኽቲ ከመሓላልፈሉ ስለ ዝደለኹ እየ። እዚ ቅንያት እዚ ቅንያት ናጽነትና እምበር ቅንያት ኣዋጅ ኣውራጃና ኣይኮነን። ኣብዚ ሰዓት እዚ ብዛዕባ ናጽነትና ደኣ ነጋሪት ክንነፍሕ ይግብኣና እምበር ብዛዕባ ኣውራጃ ክንነፍሕ ነጋሪት ኣይግብኣናን እዩ። ኣውራጃ እንታይ እዩ? እቲ ዝኸፍአ ብባዕዲ ዝመጸ ረቂቕ ኣብ ነንሕድሕድ ዘታፋንንን ኣብ ነንሕድሕድ ዓሌት ዘጻንትን እዩ። ኣውራጃ ቃል ብቓሉ እንታይ እዩ? ኣውራጃ ሓደ ወይ ዞባ ንበሎ ዝቕመጠሉ ሓደ ሕብረተሰብ እዩ። እዚ ኣውራጃነት ግን ብባዕዲ እንታይ ኮይኑ እዩ ዝመጽእ? ነቲ ሓደ ኣውራጃ ኣብሊጽካ ትሪኦ፣ ነቲ ሓደ ኣውራጃ ኸኣ ኣትሒትካ ኢኻ ትሪኦ። ንኣብነት ኣውራጃ መቓድሾ፣ ኣውራጃ ፑንትላንድ፣ ኣውራጃ ሶማሊላንድ፣ እዚኦም ሓንቲ ዓይነት እምነት ሃይማኖት ኣላቶም፣ ሓንቲ ዓይነት ዓሌት ኣላቶም። ብምንታይ ደኣ እዮም ዝበኣሱ? መንነት ከኣ ሓንቲ እያ ዘላቶም። ባዕዲ ንሓያል ሕብረተሰብ ክብትን እንተደልዩ እንታይ እዩ ዝጥቀም? ረቂቕ ስልቲ እዩ ዝጥቀም። ሶማላውያን እንታይ ይመስሉ ነይሮም ቀደም? ኣብ ግዜ ስያድ ባረ። ኣብዚ ሰዓት ከ ከመይ ኣለዉ? ንሶማላዊ ብጥቕኡ ክትሓልፍ ስትረፍ ኣማዕዲኻ ስሙ ክትጠቅስ እውን ኣዝዩ ኣሰካፊ ወይ ኣፍራሒ ዝነበረ ዘመን እዩ፣ ዘመን ስያድ ባረ። ኣብዚ ሰዓት ግን ሶማሊ መን እዩ እንድሕልካ፣ ሶማሊ ሓደ ውዳቕ፣ ሓደ ጓሓፍ፣ ኣብ ነንሕድሕድኡ ብቦምባ ብፈንጂ ዝቃተል፣ ሓው ንሓው ነንሕድሕድኡ ብኻራ ዝተሓራረድ ዝተፈንፈነ ሃገር ኮይኑ ኣሎ። እዚ ስቕ ኢልካ ብጸሎት ዝመጸ ከይመስለኩም፣ ወይ ባዕላቶም ዘፍረይዎ ከይመስለኩም። እዞም ጨቓዊት እዚኦም ክፈርዩ ከለዉ ልክዕ ከምዚ ሕጂ ክንሰምዖ ዝጸናሕና ዝፈርያ ጨቓዊት እየን። እዚአን ክፈርያ ከለዋ ኣብ ደገ እየን ዝፈርያ። ኣብ ደገ ፈርየን ከኣ ልክዕ ኣበይ ከይደን ክወቕላ ኣለወን? ኣብቲ ውሽጢ ሃገር ከይድካ ትነዝሐን። ሶማል ሓንቲ ኣብነት እየ ክወስደልኩም ስለ ዝደለኹ፣ ብዙሓት እየን፣ ግን ብሶማልን ብኤርትራን ጥራይ ክንከይድ ኢና ሎሚ ምሸት። ኣውራጃ እንታይ እዩ? ናይ ፍቕሪ፣ ናይ ሓድነት ኢሉ፣ ብታሪኽን ብቅርስን ንፍለጥ ኢሉ። ናይ መን ታሪኽ፣ ናይ መን ቅርሲ? ናይ መን ታሪኽ፣ ናይ መን ቅርሲ? ታሪኽ ኣኩሎግዛይ ኣሎ ናይ በይኖም፣ ቅርሲ ኣኩሎግዛይ ኣሎ ናይ በይኖም። ኣብዚ ሕጂ ረኣይዎ። እቲ ወዲ ካልእ ዞባ ኸ ታሪኽ የብሉን። እቲ ወዲ ካልእ ኣውራጃ ኸ ካልእ ቅርሲ የብሉን። እዞም ከምዚኦም ዝገብሩ ግን እንታወት እዮም? ንዓሻ ሰብ ዘገርሁ ግን ካልእ ተልእኾ ዘለዎም ብድሕሪት እዩ። ስኽፍ ክብለኩም የብሉን። ንሓድነት ህዝቢ ኤርትራ ጥራይ ክትፈርሑ ኣለኩም እምበር፣ ንሓድነት ህዝቢ ኤርትራ ክብትን ድኽእል ዘረባ ሰሚዕኹም ኣብ ጽርግያ ክሳድኩም ኣይተድንኑ። ከሰክፈኩም ዘሎ ከምዚ ዓይነት ኣሰካፊ ኣናውራ ዘረባ፣ ኣነዋሪ ዘረባ ጥራይ ከይትዛረቡ እምበር፣ ከምዚ ዓይነት ኣነዋሪ ዘረባ እንተሰሚዕኹም ነዚ ንምብታን ድሕር ከይትብሉ። ጓል ይኹን ወዲ፣ ሰብኣይ ይኹን ሰበይቲ። ንሕና ኣብ 21 ክፍለ ዘመን ኣለና። ዓለም ጸሊምን ጻዕዳን ቀይሕን ኣይትፈልጥን። ኣይኮንን ዶ ብኣውራጃ። ንሕና ዘለናዮ ቀዳማይ ዓለም እዩ ዝበሃል። ካበይ መጺና? ካብ ሳልሳይ ዓለም መጺና። ኣብ ሳልሳይ ዓለም ዘየለ ታሪኽ ሕጂ ኣብ ቀዳማይ ዓለም ክደግም ዝደሊ መን እዩ? እዚ ተልእኾ ናይ ምዕራባውያን እዩ። ብዘበነ ጣልያን፣ ብዘበነ እንግሊዝ እኳ ዋላ መጺኡ እንተነበረ፣ ሳላ ሓያል መሪሕነት ህዝባዊ ግንባርን መሪር መስዋእትን ቅንጅሕትን ምስ ተኸፍሎ፣ ንኹሉ እንትናይ ናጻ ሓራ ገይርዎ ውድብ ህዝባዊ ግንባር። መዓስ ንደርጊ ጥራይ? መዓስ ንሃይለ ስላሴ ጥራይ? ህዝባዊ ግንባር ብሰንኪ እዞም ባዕዳውያን እዚኦም ዝኣተወ ሓንትን ንሓዋሩን ከምዚ ቫይረስ ገዲፎሞ ዝኸዱ፣ ዋላ ብድሕሪት ሰላም ከይንገብር፣ ኣብ ሸሞንተ ኣውራጃታት ዝነበረ፣ ገና ሕጂ እውን እዚ ከይቅጽል መታን ውድብ ህዝባዊ ግንባር እንታይ ገይሩ? 1991 ክመጽእ ከሎ ጥራይ ንደርግን ንሃይለ ስላሴን ምጽራግ ኣይነበረን። ነቲ ንሳቶም ዝገደብዎ ቫይረስ ከኣ እንታይ ገይርዎ? ኣብ ሽዱሽተ ዞባ ምቕልቅል ኣቢሉ ህዝቢ ኤርትራ ብሓባር ዝነብረሉ ዞባታት እዩ መሪጹ። ኣብዚ በጺሕና ኣይደልን እየን፣ ኣነስ ነዊሕኒ እዩ፣ ኣብዚስ ኣይደልን እየ ዝበሃል ነገር የለን። ምኽንያቱ ንስኻ ብኣውራጃ ተነይርካ፣ ኣውራጃ ናተይ ትማዕብል፣ ኣውራጃ ናይ ክስቶ ትምት ኣይኮነን። ናጽነት ህዝቢ ኤርትራ ጥራይ ባዕዲ ምጉሓፍ ዘይኮነ፣ ባዕዲ ገዲፍዎ ዝኾነ ቫይረስ ከኣ ናይ ምጉሓፍ ሓደ ዓቢ መስተርሆት ናይ ህዝቢ ኤርትራ እዩ ነይሩ። ካብ A ጀሚሩ ስጋዕ Z ክመጽእ ከሎ፣ መስተርሆት ህዝቢ ኤርትራ ውድብ ህዝባዊ ግንባር ሒዙሉ ክመጽእ ከሎ፣ ብሳሕል መጺኡ ንኸበሳ ክድይብ ከሎ እናጽረየ እዩ መጺኡ። ሃይማኖት ታራ ነገር ምዃኑ፣ ዓሌትን ኣውራጃን ታራ ነገር ምዃኑ፣ ወገንነት ታራ ነገር ምዃኑ። እዚ ግን ስቕ ኢልካ ኣይኮነን ዝመጽእ፣ ተኸፊልዎ እዩ ግዜ። ምረትን ቅንጅሕትን ተኸፊልዎ እዩ። ጀማሂር እንታይ እዩ ነይሩ ስርሖም? ጀማሂር ከምዚ ሕጂ ንዛረቦ ዘለና ጎስጓስ ናይ ህዝቢ እዩ ነይሩ። ሓያል ስነ ኣእምሮ ኣቃውማ ዘሎ ሕብረተሰብ ክትሃንጽ መሪር ቃልስን ምረትን ቅንጅሕትን ጸላምን መስዋእትን ትኸፍለሉ ኢኻ። ነዚ ሓያል ስነ ኣእምሮ ኣቃውማ ዓለም ክትድምስሶ ዘይትኽእል እያ። ምኽንያቱ ኣብ ሓንጎል ደቂ ሰባት ዘሎ ዓለም ንዕኡ ቫይረስ ጌራ ክትብክሎ ኣይትኽእልን። ስለዚ ህዝቢ ኤርትራ ብምንታይ ዝተሃነጸ እዩ? ብሓያል ስነ ኣእምራዊ ኣቃውማ ዝተሃንጸ ውድብ ህዝባዊ ግንባር፣ ህዝባዊ ግንባር ከኣ ንህዝቢ ኤርትራ መሊሱ ሃኒጹ። እዚ ከምዚ እናገበረ ዝመጸ ኣብ ከበሳታት ምስ ደየበ ኸዓ ኣብቲ ሕግታት ቅዋማት ከጽድቕ ከሎ ኣውራጃ ዝበሃል ናይ ባዕዲ ደኣ እምበር ንህዝቢ ከገልግል ስለ ዘይክእል ብሕጊ ሃገረ መንግስቲ ኤርትራ ኸዓ ኣብ ሽዱሽተ ዞባ ተማቒሉ፣ ወዲ ዞባ ደቡብ፣ ወዲ ዞባ ጋሽ ባርካ፣ ወዲ ዞባ ማእኸል፣ ወዲ ዞባ ዓንሰባ፣ ወዲ ዞባ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ተባሂልና ኸዓ ኣብ ሽዱሽተ ተኸፊልና ንቕመጥ። ኣነ እንተደልየ ንኡስ ዞባ ጋሽ ባርካ ክነብር ክኽእል እየ፣ እንተደልየ ኸዓ ሎጋ ዓንሰባ ክነብር ክኽእል እየ፣ እንተደልየ ዞባ ደቡብ ክነብር ክኽእል እየ። ምኽንያቱ ኣነ ወዲ ዞባ ደኣ እየ እምበር ወዲ ኣውራጃ ኣይኮንኩን። ኣውራጃ ዝበሃል ከኣ ናይ ባዕዲ ደኣ እምበር ናይ ውድብ ህዝባዊ ግንባር ናይ ሓደ ሕብረተሰብን ኣይኮነን። ስለምንታይ ግን እዚ ብኣውራጃ ተደጋጋሚ ኣብ ዲያስፖራ ዝመጽእ ዘሎ? እዚ እውን ስቕ ኢሉ ዝመጸ ብጸሎት ከይመስለኩም። ነዚ ሓደ ትፍትኖ ከምዚ ትማሊ ዝበልናዮ፣ ቅድም ህዝቢ ኤርትራ ብምንታይ እዩ ተፈቲኑ? ብሃይማኖት እዩ ተፈቲኑ። እዞም ጴንጠቆስጠ ዝበሃሉ ኡይ እንዳበሉ ዝኸዱ፣ ካብ ኣዲኦም ዝወለደሎም ነቲ ጴንጠ ኡይ እንዳበለ ዝኸይድ ዘፍቅሩ፣ ብኤሪትራ ቅድም ተጀሚሩ ኣብ 94 95 ብደገ ዝተላእኸ እዩ። ኩሉ ሓርበኛ ተጋዳላይ ዝነበረ፣ ብፍላይ መኸክት ምሻለካ ኣብ ኦርቶዶክስን ቤት ትምህርቲ ሰውራን ዝነበሩ ተጋደልቲ ንዕኦም ይደሊ ምስ ቅድም ኣፍልጦ ስለ ዘይብሎም ቅድም ምክት ከም ዝረኸበ እዩ። እንታይ ኢኻ ብለካ፣ እዞም ካቶሊክ ክፈልጡ እዮም። ቅድም ነዚኦም ምስ ረኸበ ከም ናይ መኻክት እዩ ድሓርብ። ኣፍልጦ ስለ ዘየለ። ጅግና ዝነበረ ኣብ ወኻርያ ስቕ ኢሉ ኢየሱስ ባርኽ እንዳበለ ኸይድ። ከምኡ ይኮነን ኣመላልኻ ሃይማኖት። ንኢየሱስ ከናዕቆ ኢለ ኣይኮንኩ። ንእግዚኣብሔር ብልብኻ እምበር ኩሉ ግዜ ለሚስካ ኣይኮንካ፣ እንዳበኻኻ ኣይኮንካ ጥራይ ትነብር። ብፍረ ጻማኻ ንበር ኢልካ፣ ብፍረ ጻማኻ ሰብኣይ ናይ ሰብኣይ፣ ሰበይቲ ናይ ሰበይቲ እንዳሰራሕኻ ክትነብር ግን ንእግዚኣብሔር ዘይቀይም ማለት እዩ። እዚ ግን ደይ መደይ ኢልካ ከም ናይ ሰበይቲ ዝቕይር፣ ዘጸልል፣ ሃገር ክትከላኸል ከም ዘይትኽእል ልሙስ ገብረካ፣ ሓውኻ ከም ዘይተፍቅር ከዓ ገብረካ። ናብኡ ደኣመነ ጥራይ እዩ ዘፍቅር። ሕጂ እቲ ስትራተጂ ዕሙቕ ኢልኩም ሕሰብዎ። ጴንጤ ነዲኡ ዝወለዱ ህሎ ኣይፈቱን እዩ። ኣማኒ ንዝኾነ ጥራሕ እዩ ዝፈቱ። እቲ ስትራተጂ ሕጂ እንታይ ድመፅ? ነቲ ኣማኒ ጥራሕ ዝኾነ ካብ ተልእኾ ኩሉ ሰብ ክለምስ መታን ነዚ ኣፍቅር ድብል እዩ ስትራተጂ ድመፅእ። ነዚ ኣፍቅሮ። ምኽንያቱ እንድሕር ዘየፍቀርካዮ ኣማኒ ኣይኮነን። ንመን ኢኻ ትኣምን? ንላም፣ ንጤል፣ ንበጊዕ? ቀደም ምድረ ገነት ዝኾነ፣ ምድረ ሰላምን ምድረ ሃይማኖትን ምድረ ፍቕርን ዝኾነ ሃገር ኤርትራ ኣማኒ ዲኻ ኢልካ ክትሓቶ ከማን የሰክፈካ እዩ። ንመን ትኣምን? እንታይ ኣማኒ ማለት? ኣማኒ እንታይ ማለት? ኣማኒ ምስልምና ትኾንካ፣ ኣማኒ ክርስትና ትኾንካ፣ ክልተ እምነት ኣሎ ኣብ ኤርትራ። ካብ ዝወፃኢ ህዝቢ ኤርትራ ቡዲዝም፣ ሂንዲዝም ኣየምልኽን። ስለዚ ተንዚአን ትኣምን፣ ንመን ኢኻ ትኣምን? ንሳቶም ከ ንመን እዮም ዝኣምኑ እዩ ትሕቶ። እስላማይ ተኮይኑ ንመን ኣምን፣ ክርስትያን ተኮይኑ ከ ንመን ኣምን? ካብ ዝወፃኢ ኣምኒ። ግን እቲ ስትራተጂ ነንሕድሕድካ ደተፋንን እዩ እቲ ሃይማኖት። እዚ ኣይሰርሐን። ከምዚ ትማሊ ዝበልናዮ እዚ ይሰርሐ እንታይ ኮይኑ? ኩናት ተኣዊጁ። ኩናት ኣይተኻእለን ከ እንታይ ተኣዊጁ? ድሕሪ ኩናት ዝሑል ኩናት፣ ድሕሪ ዝሑል ኩናት እገዳ፣ ድሕሪ እገዳ ሁማን ትራፊክን፣ ድሕሪ ሁማን ትራፊክን ከ እንታይ ክመፅእ እዩ? ኣብ ደገ ምስ መጻኻ ኩሉ ምኽኣል ኣብዩ ኣጋኣዝያን ዝበሃል ከዓ መፅኡ። ኣጋኣዝያን ካብቲ ዓንቀጽ 39 ደቆሞ ማሕበር ለማኖ ትግራይ እዩ። ስለዚ ሕጂ እዚ ከዓ ኣይሰርሐን። ናይ ኣጋኣዝያን ሪኢኹሞም በዓል ጠበቕ ጠፊኦም። እዞም ውሕውሕ ዝብሉ ነበሩ ኣኽላባት ጠፊኦም። እዚኦም ኩሎም ብወያነ ዝምወሉ ነበሩ እዮም። ንምንታይ ጠፊኦም? እዚ ሶሻል ሚድያ ጥራሕ ናትና ይጥፍዎም ከይመስለኩም። እቲ ምወላ ናይ ማሕበር ለማኖ ትግራይ ዝነበረ ኩሉ ናይ ሓሰት ስለ ዝኾነ ግድን ኢኻ ነቲ ናይ ሓሰት ክተፍርሶ። መን እዩ ደፍርሶ? እቲ ሓቀኛ ህዝቢ እዩ ደፍርሶ። መን እዩ ደፍርሶ? እቲ ሓቀኛ ሚድያ እዩ ደፍርሶ ነዚ። ስለዚ እዞም ኩለን ኣኽላባት ኣብ ደብረ ዘይቲ ዝወፈራያ ጣንጡ ክንደይ መንእሰያት ነኺሰን ዓሶ ትሒዘናልና ነይረን። ብኣጋ ክሎሮኪን ስለ ዝገበርናለን ግን ኩሉ ግዜ እንታይ ኮይነን? እቲ ጎደጉድ ደፊናዮ። ተን ጣንጡ ሕጂ ክጸንታ ክኢለን፣ ጸኒተን እየን። ሕጂ እዚ ብዛዕባ ዳውን ዳውን ዝበሃል ግዜኡ ኣኺሉ እዩ፣ ተወዲ። ሕጂ ኸ እዚ ይሰርሕን። ጸላኢ እንታይ ገብር? ኣይድቅስን እዩ። ጸላኢ ክድቅስ ኢልኩም ከይትሓስቡ። ክንፍጠር ከለና ንሕና መዋእልና ጸላእቲ ናባና ገጾም እዮም ከምዚ ኢሎም ዝጥምቱ። ንመዋእል እዚ እንታይ መዋእል ካብ ኮነ ሕጂ ኸ ካሊእ እዮም ከምፁ ደሎ። እንታይ እዩ ዝመፅእ ደሎ? እዚ ሕጂ ክእወጅ ዝጸንሐ ዝሰማዕኹሞ ቅድሚ ክልተ ወርሒ ሰለስተ ወርሒ ኣዋጅ ዝነበረ ዝረኣኹሞ ናይ ጣፍ በላዕቲ ዶ ናይ ቱታ ዶ ዘራፍ ዶ ዝነበረ ሕጂ ኸ ገዳይ ክመፅእ እዩ። ክመፅእ እኮ ትማ ይብልኒ እኮ። ምኽንያቱ እቲ ሓደ ወዳደር ኣሎ፣ እቲ ሓደ ወዳደር ኣሎ። ሕዝቢ ሕብረተሰብ ከዓ ስቕ ኢሉ እዩ ነቲ ሓደ ክዕቢ፣ ነቲ ሓደ ክዕቢ። እዚ እንታይ እዩ ግን ትቕንቁኛ ነዚ? ንህዝቢ ኤርትራ እቲ ሓደ ኣብሊፅካ ነቲ ሓደ ኸ ክተትሕቶ ኣለካ። ነቲ ሓደ ሃብታም ትገብሮ፣ ነቲ ሓደ ኸ ድኻ ክትገብሮ ኣለካ። ስለዚ እቲ ሃብታም ከምዚ ናይ ዓሳ ነባሪ ነቲ ድደቐቐ እንዳረገፀ ነቲ ድደኸየ ኸ እንዳጨፍለቐ ነብር ማለት እዩ። ኣበይ? ኣብታ ደርሆ ኣንውሕኻ እንተ ኣሰርካያ ዝተፈትሐት መስላ ዝበሃል ኣብዚ ስደት ዲያስፖራ ዝግበር ዘሎ እዩ እዚ። ትዝገርመኩም እዞም ወደብቲ ኣካላት ግን እንታይ እዩ ዕላምኦም? ፍቕሪ ከምዚ ክብሎ ዝጸንሐ ምስ መን እዩ ክፋቐር? ኣነ ሓዎም ኮይነ እንድሕር ዘይኣተ ኣብ ዳሶም፣ ሓዎም ኮይነ ምስኦም እንድሕር ዘይማኸር፣ ናይ ፍቕሪ ክብለኒ ከሎ ደይኮነስ ናይ ጽልኢ ክብል ነይርዎ ቀላል። ሕጂ እውን ከም ማዕራሪ ኣለዎ። ናይ ጽልእን ቅርሕንትን፣ ናይ ፍቕርን ሰላምን ደይኮነስ ናይ ጽልእን ቅርሕንትን፣ ኣብ ነንሕድ ሓው ንሓው ምትፍናን፣ ኣብ ነንሕድ ሓው ንሓው ኣብ ዘየድሊ ሓሸውየ ምእታው፣ ፍቕሪ ህዝቢ ኤርትራ ከዓ ምብታን፣ ኣደዳ ባዕዲ ከዓ ምዃን። እዚኣ ክቕይራ ነይርዎ እታ ምልክታ ናቱ፣ ነዚ ምልክታ ኢሉ ኣውፂኡ ዘሎ። ንዕኡ ይኮናን ግን ንቃወሞ። እሱ በዓል ዕላማ እዩ። ነዞም ቴሌፎኖም ገለ መለ ዘርጊሖም ዘለዉ ኣይንቃወምና። እሶም ሰብ ዕላማ እዮም። መን ኢና ንቃወሞ ግን ደሊና ዘለና? ኣቦታትን ኣዴታትን መንእሰያት ከዓ። ኣብ 21 ክፍለ ዘመን ንዓና ንኤርትራውያን ብፍቕርን ብሰላምን ዝነበርና፣ ሃይማኖትና ናይ ፍቕሪ፣ ስድራ ቤትና ናይ ፍቕርን ሰላምን፣ መንግስትና ናይ ታሪኽን ሓድነትን፣ ኣብ ዲያስፖራ መጺኻ ምብትታን እንታይ ኣምጽኦ? እዚ እውን ተልእኾ ማሕበር ለማኖ ስለ ዝኾነ፣ እዚ ኸኣ ስዉር ቢዝነስ ዝበሃል ኣሎ። 10 ቅርሺ ኣዋጹ ንማሕበር ዝበሃል ስትራተጂ ኣሎ፣ እቲ ዝገርመኩም። እዚ ንምዕባል ማሕበር ተባሂሉ ብሰለስተ ኣርባዕተ ሰብ እዩ ኣካውንት ዝኽፈት። እዚ ኸኣ ነተን ቆልዓ ሰበይቲ፣ ነቶም ንኣሽቱ ዘይፈልጡ ህጻውንትን ነቶም ዕብይ ዝበሉ ስድራ ቤታትን ገንዘብ እንዳምሓቕካ፣ እሳቶም በቲ በልዑ ሰትዩ፣ ናይተን ኣዴታትን ቆልዑትን ገንዘብ ተዋጽእኻ ኣብ ኣካውንት ናቶም ኣትሞ መዕበዪ ስድራ ቤቶም ኮኑ። ከምዚ ናይ በዓል ሳሞራ ትሪእዎ ዘለኹም ክንደይ ቢልዮናት ዶላራት፣ መራሒ ድዩ ጀነራል ድዩ ወላ ንጉስ ናይ ስዑዲ ዓረብ ድዩ እንድዒ ተዘርጊሑ ኣሎ ሪኢኹሞ ተኾንኩም። ክንድኡ ዝውንን ሃብቲ። እዚኦም ካብ ከምኡ ተዋፊሮም ዘለዉ እዮም። በቲ ሓደ ንህዝብና ምብታን፣ በቲ ሓደ ኸኣ ካዝንኦም ንምምላእ። መን ክቃወሞ፣ መን ከኣ ክቃወሞ ኣለዎ ነዚ፣ ወይ ከኣ ደው በል ክብሎ ኣለዎ። እቲ ርእሲ ዘለዎ፣ ኣተሓሳስባ ዘለዎ ኤርትራዊ ኣብ ከምዚ ዓይነት ካብ ምእታው ብኽሳዱ ከም ናይ ዳዓሽ ምሕራድ ይቐሎ ይብል ኣነ ብናተይ እዚ። ናተይ ኦፒንየን እዚ። ኣብ ከምዚ ኣውራጃነትን ኣብ ከምዚ ዓሌትን ኣብ ከምዚ እንዳነትን ካብ ትወርድ ኤርትራዊ፣ ኩላኻቶም ከምኡ ኣተሓሳስባ ዘለካ ብኽሳድካ ከም ናይ ዳዓሽ እንተትሕረድ እታ ዝቐለለት ኮይኑ ይመስለኒ። ንምንታይ ኢኻ ከምኡ ትብል ዘለኻ እንተኢልኩምኒ ግን፣ ንሕና ኣብ 21 ክፍለ ዘመን ክንበጽሕ ከለና ስቕ ኢልና ብጸሎት ኣይበጻሕናን። ምረትን ቅንጅሕትን መስዋእትን ስንክልናን ዝተኸፍላ ሃገር ኣላትና። እዚኦም በውራጃ ኣይኮኑን ተጋዲሎም። ኩሎም ተጋደልትና ሻሂ ለበን እዮም ተሓዋዊሶም። ምስልምና ተራ ነገር እዩ፣ ክርስትና ተራ ነገር እዩ፣ ዓሌትን ኣውራጃን ተራ ነገር እዩ። ምኽንያቱ እዚ ክትገብር እንተዘይክኢልካ ናጽነት ከተምጽእ እውን ኣይትኽእልን ኢኻን። ኣውራጃ ኣከለጉዛይ ሰብ ታሪኽን ጥንትን ሰብ ፍቕርን እብል ኣሎ። ካልኦት ዞባታት ከ ሰብ እንታይ እየን? ሰብ ጽልእን ቅርሕንትን? ከምኡ እዩ እቲ ናቱ መግለጺ። ሰብ ታሪኽን ንብል ኣሎ። እቶም ካልእ ኸ ሰብ ሽፍትነት? ኣይኮነን እቲ ሕቶ። ታሪኽ ህዝባዊ ግንባር ታሪኽ ህዝቢ ኤርትራ እዩ። ታሪኽ ህዝቢ ኤርትራ ኸኣ ናይ መላእ ህዝቢ ኤርትራ እዩ። ቅርሲ ናይ ህዝቢ ኤርትራ ቅርሲ ናይ ሓባር እዩ። ዞባ ደቡብ ረኸብ፣ ዞባ ዓንሰባ ረኸብ፣ ዋላ ዞባ ሰሜናዊ ቀይሕ ባሕሪ፣ እቲ ቅርሲ ናይ ኤርትራ እዩ። ደብረ ቢዘን ቅርሲ ናይ ኤርትራ እዩ። ቆሓይቶ መጠራ ቅርሲ ናይ ኤርትራ እዩ፣ ምሽ ናይ ዞባ ደቡብ ናይ ኣከለጉዛይ። እዚ ስቕ ኢልካ ኣበይ ኣሎ እሾኽ ኢልካ ክትነቅስ፣ ኣበይ ኣሎ ጽልኢ ኢልካ ንህዝቢ ኤርትራ ሓዊ ክትእቱ ግን፣ ህዝቢ ኤርትራ ኣብ 21 ክፍለ ዘመን ነዚ ኣጣሚርኩም፣ ኣእዳውኩም ኣጣሚርኩ ትሪኣን ትሪኡን፣ ኣብኡ ኸኣ ዙርያ ተኸዲንክን ትኸዳን፣ ባንዴራ ተቖኒንክን ትኸዳን፣ ኣቦታት ጻዕዳ ጋቢ ተኸዲንኩም ትኸዱ፣ ናይ ብሓቂ ንዓኹም ኢና ክንሓዝነልኩም ዝግብኣና። ህዝቢ ኤርትራ ብኸምዚ ኣይባታተን እዩ። ግን እቶም ዝውለዱ ዘለዉ ቆልዑስ እንታይ ኢና ክንገድፈሎም ክንብል ኣለና። ስደት እኮ ግዜያዊ መዕቆሊ ማይ በዓቲ ምዃኑ ነፍሲ ወከፍ ኤርትራዊ ክፈልጦ ኣለዎ። ነፍሲ ወከፍ ኤርትራዊ ኣብ ስደት ዝነብር የለን። ውዒሉ ሓዲሩ እንተሎ ብኽብሪ ዝጽዋዓላ፣ እንተሞተ ዝቕበረላ ሃገር ኣላቶ። ናይ ነፍሲ ወከፍ ዓለም እዩ። ኢትዮጵያዊ ናቱ ሃገር ኣሎ፣ ኤርትራዊ ናቱ ሃገር፣ ሶማላዊ ናቱ ሃገር ኣሎ። ነናትና ሃገር ኣለና። ንሕና ክንጽዋዓላን ክንከብረላን ትኽእል እታ ናትና ሃገር ከኣ ስድራ ሰማእታት ዝተኸፍሉላ፣ ሰማእታት ዝተኸፍሉላ ስድራ ሰማእታት ከኣ እዳዎም ኣጣሚሮም ዝሓድሩላ ዘለዉ ወይ ስቲል ስጋዕ ሕጂ ብድፋዕ ኮይኖም ዝሕልዉላ ዘለዉ ሃገር ኢና ንብል ዘለና። ኣነ ካብ ቅዱሳን እንታይ ይበልጽ? ኣነ ካብ ትርፋይ ብምንታይ ይበልጽ? ኣነ ካብ ናዝሬት ከመይ ይበልጽ? ኣነ ኣከዳድና ቀይሕ ክዳን ተኸዲነ ኸውን፣ ንሳቶም ጻዕዲ ተኸዳዲነን ይኾና። ኣብ ውሽጢ ደመይን ኣብ ውሽጢ ደመንን ኣብ ውሽጢ ዓጽመይን ዓጽምናን ግን ማዕረ ከም ስኒ ኣድጊ። መንነት ህዝቢ ኤርትራ ማዕረ፣ ኤርትራዊ ማዕረ። ዞባ ኹን፣ ኣውራጃ ኹን፣ ደቡብ ኹን፣ ሰሜን ኹን፣ መታሕት ኹን፣ ቆላ ኹን፣ ማዕረ ከም ስኒ ኣድጊ ድብጽሑ መንነት ህዝቢ ኤርትራ። ማዕረ ከም ስኒ ኣድጊ እንድሕር ድብጽሑ ኮይኑ፣ እንታይ ኣድለየ እቲ ኣውራጃ ኣኼባ? እንታይ ኣድለየ እቲ ኣውራጃ ምትእኽኻብ? ገንዘብ ክተባዕኽቱ፣ እቶም ከምኡ ትገብሩ ዘለኹም ገንዘብ ክትኣርዩ ካብ ቆልዓ ሰበይቲ። ወርሒ 10 ተባሂሉ ዝሽፈን ኣሎ። ኣብ ወርሒ 10 ናይ ሬሳ ተባሂሉ መሸፈኒ ኸኣ ነቲ ህዝቢ ኤርትራ ከምዚ ናይ ጴንጤ ዝብለኩም ዘለኹ መፈራርሒ እዩ። ንኸይመውት ኢልካስ ገንዘብ ትኸፍል እሞ፣ ሕጂ ንዚ ብማሕበር ደረጃ ክኸውን ኣሎ፣ ብኣውራጃ ደረጃ ተባሂሉ ኸኣ እዚ ነቲ ህዝቢ ኤርትራ ራዕዲ ትፈጥረሉ፣ ነቶም ኣቦታት ኣዴታት ንኣሽቱ። ክላወቦ ዝደሊ ግን ነዴታትን ነቦታትን ነቶም መንእሰያትን። ኣብ ከምዚ ዓለም ዓሎቕ፣ ኣብ ከምዚ ዓይነት ድንቁርና፣ ኣብ ከምዚ ዓይነት ጽልእን ቅርሕንትን ካብ ምእታው፣ ኣእዳውካን እግርኻን ምእካብ እታ ዝበለጸት እያ። ኣነ ካብ ማንም ሰብ ኣይበልጽን እየ፣ እንዳ ዝኾነ ሰብ ክሓድር ከኣ ደሊ እየ። እዚ ምስ ፖለቲካ ምትእስሳር ዝብሎ፣ እዚ ሻሂ ቀጠፍ እዩ። ሻሂ ብቐጠፍ፣ ዘረባ ብሸጠፍ፣ ምስ ፖለቲካ ምትእስሳር። ኣውራጃዊ እናፈለኻ ፖለቲካዊ ምዃኑ ነዚ ዘይፈልጥ ኤርትራዊ እንተሎ እሞ ትፃወት ኢኻ ዘለኻ ብሓንጎል ደቂ ሰባት፣ ተንዕቆታት እውን ትሕድር ኣለኻ ኣብቲ ህዝቢ። እዚ ኣውራጃዊ ፖለቲካዊ ምንፅር ዝበሃል ነገር ሃይማኖታዊ እንተኮይኑ ፖለቲካ ምትእታው ኣሎ። ጴንጤ ሕጂ ኣትዩ 94 95 ፖለቲካዊ ምትእትታው እዩ። እዚ ናይ ሃይማኖት ፖለቲካ ይንኣቱና ከምኡ ኢልኩም ከይትቆሽሽዋ ነብስኹም ተማኡ ትኣትዉ። ሃይማኖታዊ ፖለቲካዊ ኣውራጃዊ ፖለቲካዊ ኩሉ ፖለቲካ ኢድ ዘይብሉ የለን፣ ተልእኾ ዘይብሉ ናይ ደገ የለን። እዞም ኩለን ቤተክርስትያናት ዝስርሓ ብናይ ደገ ድምወላ ኩለን ተልእኾ ኣለዎ ናይ ደገ። እሳተን ዝበልዎ እንተዘይገይረን ተሓገዝ ኣይረኽቦን እየን፣ ኣይረኽቦን እየን። ስለዚ እዚ ኩሉ ግዜ ናይ ደገ ምትእትታው ስለ ዘለዎ ሓገዝ ክትረክብ ተኾንካ እሶም ዝበሉኻ ክትገብር ኣለካ። እሶም ዝበሉኻ ክትገብር ተኾንካ ኣንጻር መንግስትን ህዝብን ክትኸውን ከዓ ፍለጥ። እዚ ንጹር ነገር ክኾነልና ኣብ ከምዚ ዓለም ግን ኣብ 21 ክፍለ ዘመን ንሕና ዓቢ ነገር ድዕየ ኣለና፣ ዓቢ ነገር ድዕየ ኣለና። ሕጂ ንግደትና እዩ። ኣብ ንግደት ኢና ክንሸባሸብ ንኽፋእ እምበር ሕጂ ብዛዕባ ሓማሴንን ኣውራጃ ኣኮሎግዛይን ሓሰራይን ክንዛረብ ኣየምሕረልናን እዩ። ከማ እዞም ሰማእታትና ንስለ ሃገርን ህዝቢ ኢሎም ዝሓለፉ ንስለ ኣውራጃ ኢሎም ኣይከዱን። ኣውራጃዊ ምትእኽኻብ ጠንቂ ናይ ፖለቲካ እዩ። ኣውራጃዊ ምትእኽኻብ ጠንቂ ናይ ባዕዲ እዩ። ምናልባት እዚ ከምዚ ትብልዎ ዘለኹም ኣሽካዕላል መስለኩም ወይ ቀሊል መስለኩም፣ እዚ ከም ዝብል ኣሎ፣ ሄኖክ ከም ዝብል ኣሎ፣ ኣሊኹም ክትርእዩ እዚ እንተቐፂሉ እንታይ እዮም ክኸውን እቲ ህዝቢ ኣብዚ ደገ ዘሎ? ልክዕ ሶማሊ ይኸውን። ኮሎግዛይ ንኮሎግዛይ ክምርዖ እዩ፣ ሰራየ ንሰራየ፣ ሓማሴን ንሓማሴን ክምርዖ። ኣብዚ መፂኡ ዶ ትጋግ ፍልልይ? ኮሎግዛይ መይቱ ኣይትበክን ኢኻን፣ ሰራየ መይቱ ኣይትበክን ኢኻን፣ ሓማሴን መይቱ ኣይትበክን ኢኻን። ምኽንያቱ የለን። እዚ ጸላኢ ዝተዓወትሉ እንተሪኢኹም ኣብዚ ናይ ሶማል ረኣይዎ። መፅእ ከለና ርኢና ናይ ሶማል። ወዲ ፑንትላንድ እንተመይቱ፣ ወዲ ሶማሊላንድ እንተመይቱ፣ ወዲ መቃዲሾ ተመይቱ የለን። ኣይበኹ ኢሉ ይሓዝንሉ ኣይቀብርዎን። ንሕና ኣበይ ኣሎ መይትከ መንነት ክንኣሪ ካብ ሬሳ ካብ ባሕሪ ኮን ካብ መሬት እንዳኣረና መንነት ኢና ንእክብ ንሕና ኤርትራውያን። ስለዚ ሕጂ ደኣ እሞ ባሕሪ ስግር ምስ በልካስ ካበይ ድመፀ ባሕሪ ደኣ እዩ ዝመፅእ? እንታወት እዮም ኮቶም ከምኡ ትገብሩ? ኣብቲ ሃገር ክኣትዉ ዘይክእሉ እዮም እዚኦም። መስትሒል። ኣነ ነዛ ኣውራጃ እዚኣ ድእክብ እየ፣ ኣነ ኤርትራዊ እየ ኢሉ ኤርትራ ክኣቱ ኣይክእልን። ዘይተኣደነ ገበን ዝተጠቕለሎም፣ ዘይተኣደነ ኮራፕሽን ዝፈፀሙ፣ ዘይተኣደነ ኣብቲ ሃገር ክኣትዉ ዘይክእሉ እንታይ ክገብሩ ኣለዎም? መተዓለልቲ ክረኽቡ ኣለዎም። ስራሕ እውን የለን፣ ገንዘብ ኣታዊ እውን ክረኽቡ ኣለዎም። እቲ ቢዝነስ ከምኡ እዩ ተራቂቑ እዩ ዘሎ ዘመን። ኩሊት ይሽየጥ ኣሎ ሎሚ፣ ኩሊት ናይ ሰብ። ሰብ እዩ ዝሸጦ ኩሊት ናይ ሰብ። ኩሊት ይሽየጥ ኣሎ። ኣይኮነን ዶ ከምዚ ዓይነት በውራጃነት ሓላይ ተመሲልካ ኣኼባታት እናገበርካ ኣነ ከምዚ ዓመት ከምዚ ዓመት እተን ኣዴታት ነተን ንረኽበን ገንዘብ ቁሩብ ቁራቦ ብሰላምን ፍቕርን ደቅናን ስድራናን ንእለ። እንተረኺብና ኣታዊ ካብቲ ዓደቦና ምዕራፍ ኢና ንግበር። እቶም መንእሰያት ከኣ ኣብ ካልእ ምዕባለ ከምዚ ትማሊ መደበር ከፊቶምልና ዘለዉ ናይ ምዕባለ ደረጃ፣ ናይ ትምህርቲ ደረጃ፣ ናይ ምዕባለ ደረጃ፣ ናይ ትምህርቲ ደረጃ። ወላ እዚኣ መደበር በዓል ተስፋይ ከፊቶማ ዘለዉ እንተሰሚዕኹማ፣ ተስፋይ ኣጋጣሚ እንታይ ኢሉ? ዝኾነ ኤርትራዊ ኢሉ፣ ተቃዋሚኹም ደጋፊ ጥራይ መንነት ኤርትራዊ ዘለዎ እዩ። ጅረ እዩ። ሓደ ነዊሕ ዝኾነ ስነ ሓሳብ ሃብታም ተመክሮ ዘለዎ ትካል ከኣ ንብሎ ነዚ። ሃብታማት ስነ ሓሳብ ከኣ ነዚ ሃኒጾሞ። ነዚ ከምዚ ዓይነት እንተደገፍናዮ ንዓና ኣብ ዓወት ኣብጽሓና። መንእሰያትና ኣብ ከምዚ ክትሳተፉ ኣለኩም። ኣብዚ ትርኪ ምርኪ ናይ ኣውራጃን ናይ ዓሌትን ከይትኣትዉ። እዚ ንዓና ዓዲ ኣይግብርን እዩ። ንዓና ኸኣ ምዕባለ ኣይምጽን እዩ። ንመንነትና የፍኩስ፣ ንሓድነትና ይብትን፣ ንልእላውነትና ኸኣ ጠቕላላ ዴለ ገብሮ ማለት እዩ። ስለዚ እታ ጸላኢት እንታይ ደልያ ኣላ? እታ ብደገ ቴሌቪዥን ከይና ትከታተል ዘላ ኣብ ሓጎስን ኣብ ፌስታን ኣላ። ንሕና ፌስታ ንደሊ 24 ናይ ናጽነትና፣ እሶም ዝደልዩ ኣብ ነንሕድሕድና ምቅታል፣ ኣብ ነንሕድሕድና ምጽላእ። ስለዚ እዚ ከይመጽእ ኣሕዋተይ፣ ኣነ ናይ ብሓቂ እየ ድሓዝን፣ ናይ ብሓቂ እየ ድሓዝን፣ ናይ ብሓቂ ኸኣ እየ ድበኪ። ኣነ እንታይ ኣፍርሓካ እንተ ኢልኩምኒ ኢለኩም እየ። እዚ ሰብኣይ ፈኪሩ፣ ሰበይቲ ፈኪሩ፣ ብጎኒ ብየማን ሓንቲ መዓልቲ ኸማን ከም ሰብሲ እዛ ከብደይሲ ሕርኽርኽ ኢልዋ ኣይፈልጥን እዩ። ምኽንያቱ እታ ኣደይ ክትወልደኒ ከላስ ማዕረ ሰብ ገይራ ኣዕብያትኒ፣ ጥቢዓትኒ፣ ገለመለ ሓዚላትኒ፣ ገለመለ ሰብ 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 እዩ፣ ሰብ እዩ። እንታይ ደኣ ተፍርሓካ ተኢልኩምኒ? ኢንጀነራል ብሓፈሻ ንሕና ትብል ቃል ኣላ እንድያ። ንሕና ኤርትራውያን ኣብ መንጎና ኣትዮም ባዕዲ ናቶም ሽሻይ ከይገብሩና ሓድነትና ከይባታተን ግን ክሳብ ብህይወት ዘለኹ ኣነ ኸኣ ትም ኢለ ኣፈይ ኣይለጉምን፣ እዝነይ ከኣ ትም ኢለ ኣይትሰምዕን። ነቲ ዘሎ ህልው ኩነታት ከኣ ነቲ ዝርድኦ ሕብረተሰብና መዓልታዊ ህልው ኩነታት ምምሕልላፍ እዚ ሶሻል ሚድያ ናትና መደብ ደቂ ሓደ ልቢ ናይ ሓድነትን ንቕሓትን ናይ ውዳበን ስለ ዝኾነ፣ እዚኣ ኸኣ ቀዳመይቲ ስርሐይ ኢለ ስለ ዝኣምነላ፣ እቲ ንዓይ ክጸልኣኒ ዝኽእል መን እዩ እንተልኩም፣ ንህዝቢ ኤርትራ ኣይኮነን ዝጸልኣኒ። እቲ ሎቕማጽን ሰራቕን፣ እቲ ንህዝቢ ኤርትራ ክበታትን ከይደቀሰ ዝሓድር፣ እቲ ልኡኽ ናይ ባዕዲ ዘለዎ ክጸልኣኒ ይኽእል። ኣፍንጭኡ እንከስ ክፍክርን ከንጋዕርርን እንተደልዩ ኸኣ ኣብቲ ጽርግያ ብሓንሳብ ስለ ዘለና ናትና እዩ ደዋጻና። በዚ ስኽፍ ክብለኩም የብሉን። እንታይ ደኣ እዩ ደፍርሓና እንድሕር ኢልኩም፣ ከምዚ እናገበሩ እሶም ከይዕወቱልና እሞ እቲ ሕብረተሰብና ኸኣ ብግርህነቱ ኩሉ ሻዕ ኣፕደይት የደልዩ ይኣቱ እሞ ምትፍናን ከይመጽእ፣ ሓው ንሓው ከይንተሃራረም፣ ሓው ንሓው ከይንቃተል፣ ሓው ንሓው ከይንቀያየም፣ ሓው ንሓው ከኣ ጠቕላላ ሓድነትና ከይብተን፣ እዚ ንዓይ የፍርሓኒ። ቀዳማይ ዝፈርሓሉ እዩ እዚ። ስለዚ እዚ ስለ ዘፍርሓኒ ኸኣ ነዚ ሃገራዊ ጎስጓስ ከኣ ለይትን ቀትርን ክንጉስጉሰሉ እጃምና እዩ፣ ግቡእና ኸኣ እዩ። እዚ ፈቲና መዓስ መሲልኩም በናፊጥ ክንጉስጉሰሉ ኣለና። ክንነብር እንድሕር ኮይንና ኣብዚ ዓለም ሓይልና ክንነብር ኣለና። ሓይልና እንተዘይነርና ነንሕድሕድና እንድሕር ከምዚ ኢልና ጸላኢ ይመጽእ እሞ ከምዚ ገይሩ ኩርሚሚ የብለና። ከምዚ እንተኢልና ግን ንዓና ዝጠውየና ነገር የለን። ስለዚ እዚኣ እንተዘይተፈላልያ ንፋስ ኣይኣቱን እዩ፣ ቁሪ ኸኣ የለን፣ ኣነ ኸኣ ከምኣ ኣይፈርሕን እየ። እንድሕር ከምዚኣ ኢልና ግን ከምዚኣ ክትብል እያ የለና። እዚኣ እታ ተቑርረኒ፣ እዚኣ ከይትቆረኒ ኸኣ ጃካ ናታ እንታይ እዩ? ነዞም ከምዚኦም መጣቓዕቲ፣ ነዚኦም ከምዚ መዕገርገርቲ፣ ነዚኦም ኣንጻር ሰላምን ኣንጻር ፍቕርን ዝጓዓዙ፣ ኣንጻር ሓድነት ህዝቢ ኤርትራ ዝኸዱ፣ ኣፍኩም ሓዙልና፣ ኢድኩም ኣኩቡልና። ሕብረተሰብ ናትና ኸኣ እንታይ ክንገብር ኣለና? ኩሉ ክነንብቦ ይግባኣና። እዚ በውራጃ ታራ ነገር እዩ። ኣውራጃ ኣይትእመን። ናይ ድንቁርና ኣውራጃ እንታይ እዩ? እስኻ መንነትካ እመን። መንነት ኤርትራዊ ኣለካ። ካብ ማንም ሰብ ኣይትትሕት፣ ካብ ማንም ሰብ ኣይትልዕል። ማዕረ ከም ስኒ ኣድጊ ጨጓር ዳንጋ ከፊልካላ፣ ኣቦኻ ኣዴኻ ከፊልካላ ተወዲኣ። ሓወኻ ከፊልካላ ተወዲኣ፣ እሞኻ ከፊልካላ ተወዲኣ። ኣቦታትና በውራጃ ተፈላልዮም ነይሮም እንተትኾኑ፣ ብሃይማኖት ተፈላልዮም እንተትኾኑ፣ ነዚ ኩሉ ጸላም ኣይምሰገርዎን። ነዚ ኩሉ ምረት ኣይምሰገርዎን። ነዚ ኩሉ መስዋእትን ሞትን ቅንጅሕትን ዝተኸፍለ ናይ ሓባር ስለ ዝኾነ ናይ ሓባር ናጽነት ከኣ መጺኡ። ሃገር ምህናጽ ከኣ ናይ ሓባር፣ ልእላውነት ምኽባር ናይ ሓባር። ከምኡ እንተዘይከውን እንታይ ምገበረ? እዞም ንሪኦም ዘለና ማሕበር ለማኖ ትግራይ ሪኦሞም ዶ? ኣብ ሓንቲ ገዛ፣ ኣብ ሓንቲ ዓዲ 20 ሸፋቱ ኮይኖም ኣለዉ። ተጋሩ በይኖም ሽፍቱ ንኣምሓሩ ክዘምቱ፣ ኣምሓሩ ከኣ ንበይኖም ሽፍቱ ንኦሮሞ ክዘምቱ፣ ኦሮሞ ከኣ ንበይኖም ሽፍቱ ንትግራይ ክዘምቱ። ኣብዚ መጺና ዘለና ሕጂ። ካብዚ ከማን መጽሓፍቲ ኣብ ከባቢና ዘሎ። ኣብ ኢትዮጵያ መጽሓፍ ኣለና፣ ኣብ ሶማል መጽሓፍ ኣለና፣ ኣብ ሊብያ መጽሓፍ ኣለና፣ ኣብ ስርያ መጽሓፍ ኣለና፣ ኣብ ዒራቕ መጽሓፍ ኣለና። ካብዚ መጽሓፍቲ እዚ ዘይመሃር ሕብረተሰብ ኣለና። ኣነ ምናልባት ኣብ እዞም እንስሳ ዘይዛረቡ ኩሎም ርድዮም። ከልቢ ናቱ ሓንጎል ኣክቲቭ፣ ድሙ ከምኡ። ኩሎም እንስሳታት ሓደ ግዜስ ኣኼባ ገይሮም። ሕጂ ሓደ ደስሕቕ ነይሮም፣ ኩሎም ስሒቖም። ካብኦም ሓደ ከይሰሓቐ ከይዱ። ኣድጊ። ድሕሪ 2 ዓመት ብሰሓቕ ትኽትኽ ኢሉ። እንታይ ኮንካ ኢሎሞ። ኣይገሪምኒ እንዲ እቲ ከምዚ ድበልኩሞ እኳ እዩ ደስሕቐን ዘሎ። ድሕሪ 2 ዓመት ኮይ። ካብዞም ኩሎም እንስሳ ዘይርድኦ ኣድጊ ጥራይ እዩ። ድሕሪ 2 ዓመት እዩ ዝርድኦ። ንሕና ኸኣ ኣእዱግ ኣይኮንናን። ብኣግኡ ተዓጻጸፍቲ ክንከውን ኣለና። ንፍቕርን ሓድነትን ዘሎ ኩሉ ግዜ ክንጎይ ኣለና። ኩሉ ግዜ ንጽልእን ቅርሕንትን እንተለዎ ኸኣ ድፋዕ ዋልታ ክንከውን ኣለና። መን ካብ መን ይበልጽ ኣብ መንነት ህዝቢ ኤርትራ? የለን። ንፉዓት እንተኾይንና መንነትና ዝጻወትሉ ማሕበር ለማኖ ትግራይ ኣለዉ። ንፉዓት እንተኾይንና መንነትና ዝጻወቱ ኣምሓሩ ኣለዉ። ንፉዓት እንተኾይንና እቲ ብልሒ ንመንነትና ንምዕቃብ፣ ንልእላውነትና ንምዕቃብ እንድሕር ኮይኑ ናትና መንነት ገይሮም ዝሽቅጡ ማሕበር ለማኖ ትግራይ ኣለዉ። እዞም ኣትማን ኣረሜን ክውለዱ ክፍጠሩ ኣንጻር ህዝቢ ኤርትራ ዘመትን ቀተልትን ሓሰውትን ንዕኦም ኣብ ዲያስፖራ ዘለና ናትና መንነት ሒዞም ይበልዑሉን ይዕንድሩሉን ኣለዉ። መሊሶም ንዓና ካብ ውሽጥና ኣትዮም ኤርትራውያን ተመሲሎም ከኣ በብላህጃና እዮም ዝኣትዉና። እቲ ዝገርመኩም ላህጃ ናይ ኣኮለግዛይ ዝፈልጥ ኣነ ኣኮለግዛይ እየ ይብል። ላህጃ ናይ ሰራየ ዝፈልጥ ኣነ ሰራየ እየ ዝብል። ላህጃ ናይ ሓማሴን ዝፈልጥ ከኣ ኣነ ሓማሴን። ከምኡ እዮም ዝብሉ። እዚ ወያነን ተመንን ኩሉ ግዜ ከምዛ ትፈልጥዎ እዮም። ስለዚ ሕጂ እዚኦም ደቂ ማሕበር ለማኖ ትግራይ ኣብ ልዕሌና ደሽካዕልሉ ንዕኦም ነቂሕና ንምጉሓፍ ዘይተጓየናስ ኣብ ነንሕድሕድና በውራጃ፣ ኣብ ነንሕድሕድና ብዓሌት፣ ኣብ ነንሕድሕድና ብኣንነት እዚ ክተርፍ ዘለዎ እዩ። እቶም ከምዚ ኢልኩም ትእውጁ ነነቦኹም ነነዴኹም ኣውጅዎም። ነዚ ሰሚዕኹም ትኸዱ ዳርጋ ከምዚ ናይ ኣድጊ ድሕሪ 2 ዓመት ክርዳእኩም እዩ። ምስ ከሰርኩም ምስ ነደኹም ክርዳእኩም እዩ። እቶም ክትርድኡ ትኽእሉ ሕብረተሰብና ግን ኣብ ከምዚ ዓለም ኢድኩም እንተዘየንበርኩም ተመራፂ ይኸውን። ናይ ሓባር ፍቕሪ ደኣ ነድለ እምበር ናይ ኣውራጃ ፍቕሪ ጥቕሚ የብሉን። ከይመውት እዚ ገለ መለ መሽካል ኤርትራዊ ሞይቱ መስደዲ ሬሳ ስኢኑ ተሪፉ ዝበሃል ኣብ ዓለም ተሰሚዑ ይፈልጥን። ንበይን ኣውራጃ ኣከለጉዛይ ትማዕብል ዝበሃል ሕጊ ኸ የለን። ንበይን ኣውራጃ ሰራየ ትማዕብል ዝብል ሕጊ ኸ የለን። ንበይን ኣውራጃ ሓማሴን ትማዕብል ዝብል ሕጊ ኸ የለን። ምዕባለ እንተኾይኑ ናይ ሓባር፣ ድኽነት እንተኾይኑ ናይ ሓባር፣ ናይ ሓባር ከዓ ንቕሓት ንወኒ። ኣብ መንጎና ዝኣተወ መንነት ናትና ዝፃወተሉ ንዑ ጥራይ ነፅሪ። ኣብ ከምዚ ዓለም ንጓየ። ካልእ እዚ ትርኪ ምርኪ ግን ኩሉ ወጊድ ንበሎ። ብፍላይ ኣዴታት ኣብ ከምዚ ዓለም ደቅኽን ሒዝክን ኣይትኺዳ። ኣቦታት እውን ኣብ ከምዚ ዓለም ደቅኹም ሒዝኩም ኣይትኺዱ። እቶም መንእሰያትና ከዓ ኣብ ከምዚ ናይ በዓል ተስፋይ ትምህርቲ ተምሃሩ። ናይ ሓባር ወዲ መን ዓዲ ይብሉ ጥራይ ኤርትራዊ መንነት ዘለዎ። ተቃዋሚ ዲኻ ደጋፊ ኣየገድስን ኢልዎ ተስፋይ። ሓቁ ኣየገድስን። ተቃዋሚ ነቲ ሃገር እዩ፣ ደጊፉ ነቲ ሃገር እዩ። ተቃዋሚ እዚ እቲ ንዓና ደድልየና ዘሎ ሓባራዊ። ኣብዚ ከዓ እቲ ኣተሓሳስባ ኤርትራዊ ዝበሃል ዘሎ። ካብዚ ወፃኢ ኣተሓሳስባ እዚ ናይ ባዕዲ ምትእኽኻብ ሰራየ፣ ምትእኽኻብ ኣከለጉዛይ፣ ምትእኽኻብ ሓማሴን፣ ምትእኽኻብ ሰንሒት ዶ ገለ መለ ዶ። እዚ ንወያነ ኣይጠቐመ፣ ንሊብያ ኣይጠቐመ፣ ንሶማል ኣይጠቐመ። ንኩሎም እዘን መፅሓፍቲ እዚአን ነንብበን። እዘን መፅሓፍቲ እዚአን ኣንቢብና ከዓ በጀካ ጉድኣት ጠቕሚ ከም ዘይብለን ምስ ፈለጥና ናይ ሓባር ናፅነት ከዓ ብሓንሳብ ክነብዕል ክንብገስ ኢና። ኣብ መመደቀሲና ንሕሰበን እዚአን ሰም ኣቢልና ዓይንና ልቺ ጥፊእና እሞ ንሕሰባ እንታይ እዩ ክበሃል ኣምስዩ እንታይ እዮም ዝብሉ ዘለዉ ንበል። እቶም ትፃረፉ ደሓን ተፃረፉ። ድሕሪ ፀርፊ ድሕሪ 2 ዓመት ክርድኣኩም እዩ። ምኽንያቱ ሰብ ቀልጢፉ ዘይተረድኦ ኢልካ ኣይትሓምዮን ኢኻ። ገለገለ ቀልጢፉ ርድኣና፣ ገለገለ ከዓ ሓቂ መስለና ኸውን የዋህነት ኣሎ። ገለገለ ግን እቶም ክርድኣኩም ትኽእሉ ኣዴታትን ኣቦታትን ኣብዚ ናይ ኣውራጃ ሕማም ውፁ። ምትእኽኻብ ናይ ኣውራጃ ግደፉ። እዚኦም ቀጠፍትን ሰረቕትን ከምኡ ገይሮም ዘዳልውዎ ዘለዉ ንዕኦም ክጥዕሞም ቢዝነሶም ክኣርዩ ኣብቲ ሃገር እውን ስለ ዘይኣትዉ ነቲ እንታይ ክገብሩ ነቲ መተዓልልቲ ክገብርዎ ነቲ ህዝቢ ከዓ መሸቀጢ ክገብርዎ ስለ ዝደለየኦም ሓንቲ እያ ገበና። ካብ ሃገር ምውፃእ ገበን ኣይኮነን፣ ናብ ሃገር ምምላስ እውን ገበን ኣይኮነን። ዳግማይ ገበን ግን ኣይንስራሕ ሓደራኹም። ኣብ ኣውራጃ ምትእኽኻብ ገበን እዩ። ብሕጊ ሕትት እዩ፣ ብህዝቢ ሕትት እዩ፣ ብሃይማኖት ሕትት እዩ። ስለዚ ኣብ ከምኡ ዓለም እንተዘይኣተና ተመራፂ ኸውን ዝብል እዛ ናፅነትና ከዓ ናይ ሓባር ስለ ዝኾነት ብፍቕርን ሰላምን እስከ ኣብኡ ንራኸብ። ኩላህና ንሳዕስዕ፣ ንፃወት፣ ንንገድ። ናፅነት ናይ ሓባር እዩ። ካብ ናፅነት ናይ ሓባር ወፂኻ ኣብ ካልእ ናፅነት ምንዳይ ግን ጌጋ እዩ። ካልእ ናፅነት የለን፣ ካልእ ሓርነት የለን። ስለዚ ናይ ሎሚ ምሸት መደብና እዚኣ እትመስል። ፅን ኢልኩም ዝሰማዕኹምና ኣዝየ የመስግነኩም። ናፅነትና ብፍረ ጀጋኑ ሰማእታትና ስለ ዝመፀ ሰማእታትና ብግብሪ ደበሱ ክንብል ተኮይንና ከምዚ ዓይነት እንዳገበርካ ኣይኮንካን ክድበሱ ዘለዎም ሰማእታትና። ግብሪ ሰማእታትና ሓድነትን ፍቕርን ልእላውነት ምዕቃብን እምበር ከምዚ ይኮነን እሞ ክብርን ሞጎስን ነቶም ንስሌና ኢሎም ዝሓለፉ ጀጋኑ ሰማእታትና ይኾኑ። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ሞሳን ሓበንን ዝሰምዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። ሓደራኹም ግን ሓደራ ኣብ ከምዚ ዓለም ከይትኣትዉ ይብለኩም ንኩልኹም ብሓበራ። ኦኬ፣ ሕራይ ሓንቲ ሙዚቃ ጋል በረኸት ኣብ ሰጊዳ ኣላ፣ ናብኣ ከብለኩም እየ። ብኣ ገይረ ከዓ ክፋነወኩም እየ፣ ናይ ኩላህና ሓባር ስለ ዝኾነት። ሳላ ዝወነና ግዳያት ዝኣልቦ ዓቕሊ ሳላ ዝሰመርና ኣብ ጸገም ኣብ ወጥሪ ስዒርናዮ ማሕለኻን ዓለቑን በቲኽናዮ ማሕንቖን ሸረኽን በርሃው ኢሉ ደጊም ታይ ተሪፉ ድርኩኺት በጺሕና ባይታ ተነጺፉ። ሳላ ዝወነና ደረት ኣልባ ዓቕሊ ሳላ ዝሰመርና ኣብ ጸገም ወጥሪ ስዒርናዮ ስዒርናዮ ማሕለኻን ዓለቑን ማሕለኻን ዓለቑን በቲኽናዮ በቲኽናዮ ማሕንቖን ሸረኽን ማሕንቖን ሸረኽን ሕቡእን ግሁድን ዘይቅዱስ ተጽዕኖ ሕብሩ ዝቀያየር ረቂቕ ተሻምኖ ኣብ ቅድሚ ርዝነትና ሚዛን ግጭት ኮይኑ ከም ግመ ወጋሕታ ሃፉ በኒኑ። ደጊም ታይ ተሪፉ ድርኩኺት በጺሕና ባይታ ተነጺፉ። መስ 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 ይብል ኣሎ ይረአ ብርሃኑ። ራእይ ዕላማና ኣኺሉ እዋኑ። ደስ ይበለና ሰናይ ዘብሉ። ደስ ደስ ይበለና ሰናይ ዘብሉ። ሳላ ዝወነና ደረት ኣልቦ ዓቕሊ ሳላ ዝሰመርና ኣብ ጸገም ወጥሪ ስዒርናዮ ስዒርናዮ ማሕለኻን ዓለቑን ማሕለኻን ዓለቑን በቲኽናዮ በቲኽናዮ ማሕንቖን ሸረኽን ማሕንቖን ሸረኽን። እዛ መሬት ሕድሪ እዛ መሬት ማሕላ ካብ ጻት ናብ ጻት ወሰና ማእከላ ምድረ ገነት ኮይና ክትውራዕ ኩላ ማዕረ ክንቋደሶ ፍረ ከርሲ ምድራ በርሃው ኢሉ ደጊም ታይ ተሪፉ ድርኩኺት በጺሕና ባይታ ተነጺፉ። መስ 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 ይብል ኣሎ ይረአ ብርሃኑ። ራእይ ዕላማና ኣኺሉ እዋኑ። ደስ ይበለና ሰናይ ዘብሉ። ደስ ደስ ይበለና ሰናይ ዘብሉ። ረኣይዋ ህርመት ሓደ ልቢ፣ ረኣይዋ ዝፈጠሮ ሓይሊ፣ ረኣይዋ ዲጋታት መሊኡ፣ ረኣይዋ ኣጻምእ ደሚዑ፣ ረኣይዋ ጸሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዋ ዝገመል ክድርብ፣ ረኣይዋ ኣብ ነፍሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጸዓት ሓንኮትኮትን። ሳላ ዝወነና ደረት ኣልቦ ዓቕሊ፣ ሳላ ዝሰመርና ኣብ ጸገም ወጥሪ፣ ኣብ ጸገም ወጥሪ። በርሃው ኢሉ ዕማም ተጣቢቑ፣ በርሃው ኢሉ ባይታ ተነጺፉ። ኣጽውር ቅድሜና፣ ራህዋ ለኩሜና፣ ንኺድ ጥራይ ከም ጨናይ ቀደምና። መሊኡ፣ ረኣይዎ ኣጻምእ ደሚዑ፣ ረኣይዋ ጸሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዋ ዝገመል ክግርም፣ ረኣይዋ ኣብ ነፍሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጻዕርን ሓንተኮትን። ሳላ ዝወረና ደረት ኣልቦ ዓቕሊ፣ ሳላ ዝሰመርና ኣብ ጸገማዊ ምድሪ፣ ኣብ ጸገማዊ ምድሪ። በርሃው ኢሉ ዕማም ተጻፊፉ፣ በርሃው ኢሉ ባይታ ተነጺፉ። ኩሉ ቅድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። ኩሉ ቅድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና። ሓንቲ ክደግመኩም ኣነ ኸኣ፣ ነመስግነኪ ትርፋይ በረኽታ።